دفع وتعبلو نحر حابني حابن بوا حابي تدقوا زاقرات كفارغة حابي تقوقو زيتا حكس حقوقو حابي تحنزا شمولي وازاوزا حابي قوزمو ستر مايك زازمو ستر مايك زازمو قدري هيد مخدمو ستر مايك زازمو حابوني حابن وين سلام تخطاتلت نايز channel كمي تخونو سناي كتكونو ناي وتر تمنيتنان بحقنانيو لومون كم وترو أقداسن واناون سفح انتن تناحزنا لكم مسينا لنا كسام موداتا مسانا كتصنحو بخبرون عدم لايك مقبار شير مقبار رأيتوكم من حسابكم من بهانا انت من قدم قداف دما ناي وترو تعويدنايو وتوم كيسالكوهم تقبرو دما قابل مسكنوكم نايلو مارستي كم وترو بزح زك آير زولو كنتات ناي زوبانا بعبي وناي علمنا كركن فتنينا مجمريا عبي أقالبونا رخبة دمت زولو قداي إيران. Iran is in a near total internet blackout amid widespread anti-government protests. Authorities cut off communication more than 36 hours ago. Defiance on the streets here in Tehran. Despite fear of a deadly crackdown by Iranian authorities, these protesters are not backing down. This footage, authenticated by the Associated Press, shows protesters marching along a street and chanting by Iranian authorities. كم تري ودلهم قداينا إيران كاب معلتنا معلتي كاب ساعتنا بساعات إنها تغير يغيد كم زلو يزنقر زلو حزب إيران أبقدرنا سفح تقاوموتات يكايد كم زلون بتي تقاوموتات دما منقس إيران تطون خبلو سقوم تتاتي وسط كم زلون أمريكا دما إيدان كتؤتو إسرائيل إيدوم نكؤتو تداليوم يصبوي كم زلو يزنقر زلو سلازي we are again الجون ناب وقق تولو زغل كونتات كم زلو يزنقر زلو زي السلام سلف زي دونالد ترامب بدقة خوينيات عطر يكونن زلو زخونا من قسقاسة تغيرو إينا كنو تينا يزبل زلو look at this and listen to this. You know, just God bless them. I just hope the protesters in Iran are going to be safe because it's a very dangerous place right now. And again, I tell the Iranian leaders, you better not start shooting because we'll start shooting too. كم تري ودا لخميو تقولي أملاخ نتوم أملاخ مستوم تقام إيراناويان يكون يبل دونالد ترامب مالتيو تي حدث انتهى قبل سمعية مسيلكم أملاخ قبل خلو أمريكاويان نتتخكل كل سبز أمن الأملاخ اليوم زولو يسكال فلو أملاخ اللهم فلو أبوايت هاوس يلو زهات كم زولو تا أملاخ تبلني شغات يوم زكام لاساتهم ناي إيراناويان وي حزب إيران فلوس حديوت وي رهراهي كم زي بلوم ميت خان ميت رقص أنياتاتنا مغنياتو قدم بزعبا أفغانستان زبلو وي بزعبا عراق زبلو وي بزعبا ليبيا زبلو وي سلازي إيران is just another توساخي نايتان بزحات هقرات فيل جيران زلوها مغلص أنت ياخد كون now حزب إيران زل على زلو دونالد ترامب سلو زبلو وي وين دونالد ترامب سلو زدف ويو يبلي اللخناني because genuinely تقول طبعا نايت هاجر حماق سلو زلو تزبي من نابرو سلو زبرتعو سلو زقنفلو هذا نقدر كبر هالناك خلال بزي like كاب شعن شعتميتن سماني أنا بيلو جميرو كساب حجي بقرا يتحمس على زهاجر ديا ولدوتات بقى هيوتهم تبلاشي مجيت من قست أبتهاجر زلو هذا مزبي ولا أكو حجرهم كتفرسلو ولا قلت لي دلوي تصفز غارت اسمه خمسة كده على فلت من قست زبلو قالو مليوت نادينا خمسيلنا دكتنا ناس أقبنا خلنا نبر مهنياتو نزل من قست زلو وصلوا زلو بقى بعلم فلتو زبلو كم تريوم زلهم بزح حساب كاسلو زلو تهاجر بزح من سي كاسلو زلو شغلة البونا تالو قط أبا منا درقص قصي للو باطيرانا يتهاجر كاب زغربا تكجرمكم أنت ملكت مسنا إثيوبيا بزح زتحازلوي بزح زتحازلو مزي أبي إثيوبيا زلو كنتاتنا هي من هرواجاتن ممكن الله يتباطيران تمساسلنا تالوي جد تعبير في اللي عم نقول إثيوبيا إيران أمريكا أبي إثيوبيا رجيم تشينج كوناي الدنيا proactively بنطف من قد ما تكلاخلو
ኣብ ኢራን ግን ትደሊ ዘይኮነሲ ትደፋፎ ኩሉ ዝከኣላ ክትገብር እያ ስለዚ ትፍልሊ እሱ እምበር እቲ ኩነት እቲ ናይ ቁጠባዊ ክራይሲስ ቅድሚ እዚ ህዝቢ ምልዓል ኣጋጢሙ ዘሎ ኩነታት ተመሳሳልነት ነይርዎ እዩ ጥራይ ኣበይ ትፍልሊ ከም ዝብለኩም መንግስቲ ኣሜሪካ ኣቃውማናቱ ኣብዘን ክልተ ሃገራት ነንበይኒ እዩ እቲ ኣረዳድኣናቱ ማለት እዩ ሰው ወላ እኳ ክልቲአን ኣባላት ናይ ብሪክስ እንተኾና ኢትዮጵያ kind of ከምዚ ናይ ኢራን ኣጠማምታ ይብላን መጋበርያ ናይ ኣሜሪካውን ስለ ዝኾነት ኣብታት ብዙሕ ዲስካስ ኣይንገብርና ብዝኾነ ኢራን ካብ ፈተና ናብ ፈተና ይበቃ ካብ ፈተና ንፈተና እዛ ፈተና እዚኣ ድማ መቐፀልታ ናይ ቬኔዙዌላ እያ መቐፀልታ ናይ ቬኔዙዌላ እያ ቬኔዙዌላን ኢራንን ሓደ ዝገብረነት ብሎ ክልቲአን መሻርክቲ ናይ ቻይና እየን መሻርክቲ ናይ ቻይና እየን ስለዚ ንቻይና ከተፍርስ ኮይንካ መጀመርያ ብሬክ ዴር ኣላይስ እዩ መጀመርያ መሻርክቲ ናይ ቻይና ክሰብረን ኣለካ ንቻይና አይዞሌት ክትገብራ ክትክል ኣለካ ይትፕላን ዘሎ ስለዚ ቻይና ነዳዲ ስለ ዘይብላ ነዳዲ ምንጭ ናይ ነዳዲ ናታ ካበዩ ናርዓኻ እቶም ቀንዲ ንቻይና ዲስካውንት ዝኾነ ሕሱር ነዳዲ ዝሸጡላ ዝነበሩ መን እዮም ኢራንን ቬኔዙዌላን እዮም ብሬክ them both ንክልቲኦም ስበሮ ንክልቲኦም መንቁሶ ደን ኢራን ቻይና ምስ ሓንቲ እያ ትተርፍ ንሳ ድማ ራሻ ጥራያ so እቲ ጌም ንሪኦ ዘለና ከመይ ጌርካ ነቲ ቁጠባ ናይ ቻይና ፓወር ዝገብር ዘሎ ቻይና ቁጠባናቶም እዚ ኩሉ ንብረት ብሕሱር ተሰሪሑ ኢንዳስትሪያል ፓወር ሃውስ ኮይና ዘላ ፈጠራውነት ስለ ዘለዎም ቻይናውያን ጥራይ ኣይኮነ እንታይ ዳ ብሰንኪ እቲ ኣሜሪካ ትገብሮ ዘላ እገዳ ነዳዲ ናይ ኢራንን ቬኔዙዌላን ኣዝዩ ሕሱር እዩ ነይሩ ዝገዝኦ ስለዘየለ ቻይና ግን ንኣሜሪካ በዓል ክትፈልጥ ስለትብላ ካብዘን ሃገራት እዚኣተን ተኣጊደን ናሃለዋ ብካልእ መንገድታት ጌራ ትገዝኦ ነይራ ስለዚ ኣዝዩ ሕሱር ነዳዲ ኣብቲ ሃገር ነቲ ናይ ምፍራይ ዓቕምናቶም ፋብሪካታት ናይ ቻይና ብሕሱር ብኣዝዩ ሕሱር ኣብ ኤውሮጳ ይኹን ኣብ ኣሜሪካ መወዳደርቲ ብዘይብሉ መንገዲ ከፍርዩ ይኽእሉ ነይሮም ስለዚ ነዚ ምንጭ ሕሱር ነዳዲ ዝኾነ ሃገራት ድሕሪ ሰይርካየን ቻይና ብክቡር ክትግደድ እያ ሜይቢ እቲ ናይ ቻይና ዶሚናንስ ገለ ነገር ከጋጥሞ ይኽእል ይኾን ዋላ ምስ ግዜ ድማ ንቻይና ፅግዕተኛ ነዳዲ ናይ ኣሜሪካ ክትገብራ እውን መደብ ክህሉ ይኽእል ክኸውን እዩ ብሓፈሻ ኩሉ እዚ ንሪኦ ዘለና መሻርክቲ ናይ ኣሜሪካ ናይ ቀንዲ ንኣሜሪካ መቀናቅንታ ንቻይና ድማ ቀረባ መሻርክታ ንዝነበረ ሃገራት ሓንቲ ብሓንቲ ክትቋፃፀረንን ክትኣልየንን እያ ትፅዕር ዘላ ንርኢ ዘለና ካብ ቆፂሉ ናበይ ክኸይድ እቲ ጉዳይ ዳርጋ ኣሜሪካ ፉል ፎርስ እያ ኣብዚ ጉዳይ እዚ ትሳተፍ ዘላ እቶም ፖለቲከኛታት ናይ ኣሜሪካ ብኩሉ መንገዲ ኣብቲ ጉዳይ እቲ ኢዶም ክእቱ ይፅዕሩ ከም ዘለዎ እዩ ዝንገር ዘሎ ኢራናውያን ንነዊሕ ዓመታት ተፀሚሞም ከይዶም ክትብሎም ትኽእል ኢኻ በት at the end of the day እቲ ምፅማም ሰብ ኩሉ ግዜ ሊሚት ኣለዎ እዩ እቲ ወላ ክፃወር ይኽእል እንተኾነ ወላ መኪቱ ክኸይድ ዝኽእል እንተኾነ ኣብ ገለ ፖይንት ግን እቲ ህዝቢ ከም ዝስልችዎ ኢኻ ትርኢ ኣለኻ ምክንያቱ ወላ ንሃገሩ ዝፈቱ እንተኾነ ኣብ ገለ ነጥቢ ግን ስልችዎ ባዕሉ ይፈልጥ ዝብል መንእሰይ ከም ዝመፅእ እዚ ኣብ ኢራን ንሪኦ ዘለና ህያው ብድላይ I just hope the protesters in Iran are going to be safe because that's a very dangerous place right now. And again, I tell the Iranian leaders, you better not start shooting because we'll start shooting too. Now we know that there have been dozens of With your glasses, sir, go ahead, please. Hold it. Next to you. Yes, glasses. The gentleman with the glasses. All right, thank you, Mr. President. With those very big glasses, actually. Yeah, Ferrari, actually. Mr. President, I have two questions. What do you want the European Union to do? at this point. The figures we have are from ብሓፈሻ ከም ትሪእዎ ዘለኹም ኣሜሪካ ብኩሉ መንገዲ ከምኡውን እስራኤል ብቐረባ ነቲ ኩነታት ይከታተልዎ ከም ዘለውን ኔክስት ስቴፕ ናይ ኢራን እንታይ ክኸውን እዩ ዳርጋ ገለ ናይ ሓበሬታታት ኣነ ካብ ዝሪኦ ዘለኹ እንታይ ዝብል ይወፅእ ኣላ ቤክስ ብዙሓት ኤርሊፍቲንግ ዝበሃል ወታደራዊ ዓቕሚ ናይ ኣሜሪካ ብብፅሒ ንቬኔዙዌላ ንምላይ ገጅፍ ናብ ኣትላንቲክ ኣምፂኦሞ ስለ ዝነበሩ ብነፈርትን ብገለን ገይሮም ናብቲ ናይ በይዛት ናቶም ብብፅሒ ምንቅስቃሳት ይገብሩ ከም ዘለዉ እቲ ምልክት ድማ ልክዕ ከምቲ ኣብ ወርሒ 7 2025 ንኢራን ክሃርምዋ ከለዉ ዝገበርዎ ምልክት ንዑ ዝመስል ተመሳሳሊ ስጉምቲ ይውሰድ ከም ዘሎ እዮም ዝነግሩ ስለዚ ምትእትታው ክገብሩ ድዮም ኣትዮም ክሃርሙ ድዮም እንታይ ክገብሩ እዮም ንሱ ንግዜ ዝግደፍ ኮይኑ እቲ ኩነታት ግን ናይ ብሓቂ ደሰክፍ ከም ዘሎን ኢራን ድማ ኣብ ኣገዳሲ ጫፍ ከም ዘላ
أبغى ጫፍ እዛ ብድሆዚያ ክሰግራ ዲያ ይትሰግራን ናይ ብሓቂ ደሰከፍ ከባድ እቶ ከባድ ወጥሪ ወሪድዋ ደሎ ኢራን and we will see እንድሕሪ ኢራን ታይላላ ዝኾነ ስጉምታ ብልዕልና ተወሲዱ ግድ የብልኩምን ኣባና ሓንቲ ጥይተ ተተኩሳ ኣሜሪካ ንእስራኤል በለጭለጭ ከነብላ ኢና ኢሎም ንእስራኤልን ነተን በይዛት ናይ ኣሜሪካ ኣብ ከባቢና ዘለዋ ከይደምሰስናየን ክንጠፋ ኣይኮናን ዝብል መጠንቀቕታ ሂቦም ከም ዘለዉ እዩ ዝንገር again this situation ተፈኻኺሮም ድዮም ክረጋጉ ወይስ ናብ ካልእ ማዕዘኑ ክኸይድ ንግዜ ክንገጥፎ ኢና ሓንቲ ዓባይ መጠንቀቕታ ካብ ጀርመን ድመፀት ክስምዋ Even America's friends are starting to turn their backs, starting with Europe, already strained since Donald Trump took office and began leaving NATO allies across the Atlantic feeling exposed and also sidelined in a way. Europe has now openly started criticizing the United States. In the latest, the German president launched a scathing attack on Donald Trump, urging the world to not let the world order be disintegrated into a quote-unquote den of robbers. بحفشة ናይ ጀርመን ፕሬዚደንት ከም ትሪእዎ ዘለኹም ሓደ ኣገዳሲ መጠንቀቕታ ሂብሎ እዚ ኸ እንታይ ዝብል ዘሎ ኣሜሪካ ማለት ዓለምና ኣብ ሓደገኛ መንገዲ ትኸይድ ከም ዘላ ንነዊሕ እዋን ርኢና ኣለና ኢሉ ሕጂ ግን ኣሜሪካ ዳርጋ ነቲ ዝነበረ ኣካይዳ ናይ ዓለም ብግልፂ ከተጥፍኦ ንርኢ ኣለና ካብዚ ዝኸፍእ ድማ የለን ኢሉ ስለዚ እዚ ሕጂ ንኣትዎ ዘለና መድረኽ ናይ ብሓቂ ንዓለምና ሓደጋ ክፈጥር ዝኽእል ኩነታት ኢና ንርኢ ዘለና ኢሉ ኤውሮጳውያን በዚ ኣሜሪካ ኣብ ግሪንላንድ ክትገብሮ ትፍትን ዘላ መንገዲ ናይ ብሓቂ ተቆጢዖም በቲ ሓደ ድማ ተስፋ ቆሪፆም ከም ዘለዉ እዩ ዝንገር እንታይ ክገብሩ ከም ዝኽእሉ ብዙሕ ይዘራረቡ ከም ዘለዉ ኣሜሪካ ናብ ግሪንላንድ ትገብሮ ምንቅስቃስ ግን ንዓታቶም ከምዚ ዓብይ ቀይሕ መስመር ኮይኑ እዩ ዝስምዖም ዘሎ ነዚ ቀይሕ መስመር እዚ ክሰግሮ እንድሕር ክኢላ ገለገለ እንታይ ክብሉ ሰሚዕና ኣለና እንድሕሪ ንግሪንላንድ ወሲዳ ተስቕ ንቕላ ኣለና ካልእ መፅያ ዝኾነ ሃገር ዝኾነ ክፋል ናይቲ ሃገርና ክትወስድ ተደልያ ዳ መን ይጠጠው ከብላ ኢሎም ናሽናል ሴኪሪቲ ናትና ኣገዳሲ ኢሎም ኣብ ፈረንሳ መፅኦም ገለ ነገር ተሓቲቶም መን ዳ ይጠጠው ከብሎም so this situation እንድሕር ኣብ ግሪንላንድ እንድሕር ስቕ ኢልና ርኢና እዚ ሓደ ከቢድ ፓንዶራ ቦክስ ወይ እውን ሓደ ዘይትንከፍ ቦታ ኣብ ከረንስ ሓንቲ ቦታ ነይራ ዝክረዋ ተቆይንኩም ገለገለ ክፈት ዕድል ካርእ ትብል መዓፆሲ ኣብ ግዜ መግዛእቲ ትርክዲ ዋላ ገለ ዝተገበረ ዝብልዎ ነይሩ ይብሉ ኣነ እኳ ኣብ ቀረን ከለኹ ከይደ ይረኣኽዎን ግን ክፈት ዕድል ካርእ ዝብል ኣውስ ገለ ነገር ክህሉ ኽእል ኢና ዓለም ዝድምስስ ገለ ኢሉ ሰብ መናውራ ይገብር ነይሩ ብዝኾነ ፓንዶራ ቦክስ ትበሃል እቲ ቦክስ እቲ ማዕፆት እንተኸፊትካዮ ድሕሪኡ ብዙሕ ነገር ክፍጠረልካ ይኽእል እዩ ስለዚ ኤውሮጳ እዚ ኣሜሪካ ሕጂ ትሓቶም ዘላ ሕቶ ተራ መሬት ወይ እውን ተራ ስትራቴጂካዊ ቦታ ጥራይ ዘይኮነ ሕቶ ናይ ልኡላውነት ናይ ሃገርን ግዛታዊ ሓድነት ናይ ሃገርን ጥሒሶም እንድሕሪ ንኣሜሪካ ስቕ ክብልዋ ክኢሎም this is going to be a big blow ንኤውሮጳውያን ማለት እዩ ብክልቲኡ ክንተሓዛ ኢና በዚ ተበጊሶም እዮም ኤውሮጳውያን ድማ ነዚ ኩነታት እዚ ኣካቢዶም ዝርእይዎ ዘሎ ሓቆም እዮም ድማ And officials from Denmark, Greenland, and the United States are set to meet next week to discuss the Trump administration's renewed push for control of Greenland. Danish Prime Minister Mette Frederiksen has warned that a US takeover would mark the end of NATO. With Copenhagen and Washington trading accusations, how do Greenlanders themselves feel? ብሓፈሻ ከም ንሪኦ ዘለና እዚ ጉዳይ ናይ ግሪንላንድ ዝበሃል ንዴንማርክ እውን እንተኾነ ኣብ ጫፍ ናይ ስግንጢር ዝኾነ ኩነታት እዩ ኣውሪድዎም ዘሎ እዩ ዝበሃል ዘሎ ግን ሓንቲ ነገር ኣብዚያ ከርእየኩም ለንከነ ከም ዋዛ ገይሮም ዘውረድዋ ሓደ ግዜ ኣብ ሕማቕ ናይ ሰባት ኣይትስሓቕ ወይ እውን ኣይትተሓጎስ እንዲ ዝበሃል ግን ዴንማርክ ሲ ንኮሶቮ ትበሃል ካብ ሰርቢያ ክትምንጠል ከላ ካብ ሰርቢያ ንክትወፅእ ከላ ቀዳመይቲ ኣፍልጦ ዝሃበት መን እያ ነይራ ዴንማርክ እያ ነይራ ኣብ 2008 ንኮሶቮ ዝበሃል ኮሶቮ ካብቲ ሰርቢያ ነዛ ዩጎዝላቪያ ዝበሃል ፋሕብቲ ምስ ኣበለት ኣሜሪካ ማለት እያ ብተሳንጫትን ድሕሪኡ በብሓደና መቃቐልዋ ፀኒሖም ኣብ መወዳእታ ድማ ነታ ተሪፋ ዝነበረ ሰርቢያ ነዚ ኮሶቮ ዝበሃል ድማ ከም ሃገር ቀዳማይ ኣፍልጦ ዝሃበት መን እያ ነይራ ዴንማርክ እንገስ ወት ኩሉ እዚ ትገብርዎ ዝነበሩ ግምጥል ኢሉ ናብኦም መፅኡ ሕጂ ግምጥል ኢሉ ኣሜሪካ ድማ እንታይ ብለዎም ኣለዉ ንመን ኢኻ ትብላ ነዛ ንግሪንላንድ ክንወስዳ እንተኮይንና መን ይክልክለና መን ይጠጠው ከብለና ይብሉ ኣለዉ who's going to stop us መን ሰብኣይ ኮይን ንዓና ኣብ ቅድሜና ጠጠው ዝብል እቲ ላግፂ ብዛዕባ ናይ
زي تي لاقص زغبرو زلو أمريكا ناي أمريكا وتهدراو قلص من ناي دنمارك سكن رأيو مغنياتو دنمارك سنت عين السقات فطروا لنا يقول يوم يلم زلاقص زلو رأيو سلازي ككندين فرتل لنا يوم زولو زلو اوكي واضح حنيم سلازي بميليتري ايركرافت يلوم دنمارك 210 شوعتنا اللوا نحنا دما 4500 حدنا لنا يزبال زلو سلازي دنمارك سنة بحكي كواغو زخول يوم يقولوا لي ما يقولون يوم زلاقو زلو نو تايدا 11 شحنبر 13 شحنة فرت كوينات لنا سلازي بتن ناي 210 شوعتن زخونا نفرتنا دنماركسي نامريكا تتوقع بالواي أمريكا تحسب زي حسابي كم سريوم زلهم فايتر جيتس كعيب له 30 حدن تيم دما شين شو عتميتن مالتيو ترانسبورت ايركرافت شمن تلو دنمارك أمريكا دما تشعتميتن لو مالتيو سلازي دنمارك زخلو تحت بالنيرات هاجر حقنا مزراب أمريكا كابنيتو نيتو تأمامينهم زوم هاجرات أوروبا مسؤولن زي مسؤولن كونن زي كونن زقبرو زنبريوم حدا معالتي أمريكا كم زيلا قمتل إلى كم تموتهم هيفلطون يا ميرم حدا جزي زي أوروبا قد إموهم زلو كنتات maybe they deserve it كتب التخليقة because بنايلو لاونت نايكالو تقراتي لا جزء سلو زنبرو Money for Greenland yet. I might talk about that, but right now we are going to do something on Greenland, whether they like it or not, because if we don't do it, Russia or China will take over Greenland, and we're not going to have Russia or China as a neighbor. Okay? I would like to make a deal, the easy way, but if we don't do it the easy way, we're going to do it the hard way. So easy way or the hard way بلوم الله أنا من قدي دحشكم يلوم بفتوت يوم تدلي بفنجة بخلتي من قدي يفتوه يسلوه سقوم تكنوس دلو منا كنوس زينا تا Greenland كنوس زينا by all accounts شيء بلوم زلو بس خوني يقول من قدي Greenland كنوس زينا يعتذربا so انتاي كتقبرو تخلي تحطه we all know Denmark مالت تقاوم خدقبر بزح سعر تقبر كم زلا منقصقاسات تقبر كم زلا نتوم هجرات أوروبا قلنا كتسلف بزح سعر تقبر كم زلا إذا نقدر زلا جن let's be real حقنا مزراب ني أمريكا تتوقع بالزخل حيلي أبي أوروبا حجي ني تعاقب كأن أمريكا حس كان كلها نرشا أبي يوكرين كسر زي كالكا حجي تعاقب كا أمريكا تواجه كا كسر مالت it's just impossible مالت بزح مجنان زود ليه مثلا ده حجي تايو إذا كنا تاتزجن ولا وين دنمارك أنت تسعر يوم زبلو زلو ني راشان تشاينانجن عبعوت يوم زبلو زلو مخنياتو أوروباويان ناي مودة تصفيتناتهم بأمريكا كتكون تخلي زي يوم زبلو زلو كابزن اللي عليكم أطعم زخلي يلا لا ببزح من قدني تصفيهم زلو دونالد ترامب كسب حجي إذا حجي أب جرينلاند خجبرا زخلجن في اللي تاناي دنمارك مراحت دارجانايت يوروبيان يونيون دلوسي دارلينغ ناتوم ياتا تفتاوي فلا بدانا يوكرين قدام يتسلافت يعني را كل نجار نوجز هذا قطر حدا يعني را قطر حدا فايتر جيتس ني يوكرين ذهبت يا قدوت عسكرنا بتهاجر كم زهلوز جبرت يا جدفوا تهدروا باجت زت أتاتوت يا سلزي كله تي أبي أوروبا نوجز ده اللي مراحي قطر حدا سانيرا سلزي تي يوروبيان يونيون يخون كلاتهم أبونام انتقونه تعاقب كانت تمسي قينج أوروباويان إزاي تجات ممزلا كما بأوروبا زلقنا بحق زحزني جن تبغ دمايو because حدا جزء أب reality based كوينك أب كون إنك كوينك كيت كلها بوليس كتوصل خلقان أب هو تتاقينك كتوصل خلقان أب في اللي زلوا أوروبا كسب حجز خدوز نبرو مجابر يعني أمريكا خينو أمريكا زجبرة تترعم حرايز ولونيرو سلزي أمريكا أنت أرام كتكيد actively ناتهم ربحكت من تلسلة تجمر زال العجي ما يبت نعمتات زدلي وزن برون كجبرو زي قالوا strategic autonomy زبال ويون ناتهم ناي موسى نعم ناتهم لولاونت ناتهم زرقا قصولو ولو كا تجديدهم يكونون بر كومو أجت عميك مصوم كم زخلي زنقر زلو زنا جرينلاند أبي أبنت كوينوا زلو أبي سنبادة فتير لا زلو حجر دمال لا أبغربيت أمريكا
be decided solely by the people of Denmark and Greenland, not by threats, not by military force, not by anyone who thinks territorial sovereignty is negotiable. Canada stands with Denmark, and we're opening a consulate in Nuuk to make that position unmistakably clear. That was Mark Carney speaking in Paris, January 6th, 2026, standing next to Danish Prime Minister Mette Frederiksen at the Canadian... ከም ትሪእዎም ዘለኹም ጉዳይ ናይ ግሪንላንድ ሲሪየስ ዝኾነ ፀገም ምዃኑ ንመን እዩ ዝረኣዮም ዘሎ ንካናዳ መበል 51 ስቴት ናይ ኣሜሪካ ክገብራ እየ ዝበለ እዩ ዶናልድ ትራምፕ ዶናልድ ትራምፕ ዝተዛረባ ቃል ኣቃሊልካ ትርኢ እንተነርካ ሜይቢ ንዶናልድ ትራምፕ ፅቡቅ ጌርካ የንበብካያን ኣለኻ ማለት እዩ ኩለንተን ዝበለን ይገብረና ኣሎ እንድሕር ንግሪንላንድ ንብሉእ ኤሮጳውያን ንዕቑ ንግሪንላንድ ክወዛ ክኢሉ ናብ ካናዳ ገፁ እንተኸይዱ ዳመን ይጠጠው ከብሎ ምክንያቱ ግሪንላንድ እንተወሓደሲ ካብ ርሕቕቲ እያ ዘላ ንካናዳ ዳ ቤን መፂኦም እዮም ክከላኸልዎ ቤን መፂኡ ዶናልድ ትራምፕ ንካናዳ ክጥርንፋያ እንድሕር ኢሉሲ መን እዩ መፂኡ ክከላኸል ቤናይ መንገዲ መፂኡ ክከላኸሎም ዝኽእል ልክዕ ከምዛ ናይ ሜክሲኮ ማለት እያ ከምዛ ናይ ሜክሲኮ እያ ክትከውን ትኽእል ማለት እዩ yes ማለት ካናዳ ሜክሲኮን ሓደ ይብል ኣለኹም ካናዳ I don't know ማለት ካናዳ ኣብ ሃገር እዩ ግን ከዓ ወታደራዊ ቅልፅምናቱ ድማ ንፈልጦ ነገር የብላን ኣሚን ወታደራዊ ሓይሊ ኣለዎ የብሉን እንተለዎ ከምስ ኣሜሪካ ክወዳደር ዝኽእል ድዩ ገለመለ እዚ ብዙሕ ክትዛረበሉ ትኽእል ኢኻ ክወዳደር ከም ዘይክእል ግን ርግፀኛታት ኢና ምክንያቱ ንካናዳ ብዓብዪ ብቁጠባውን ክናስዮ ንኽእል ኢና ዝብል ካልኩሌሽን ናይ ዶናልድ ትራምፕ ስለ ዘሎ ብሓፈሻ ካናዳ ከም ትሪእዎ ዘለኹም ምሉእ ደገፍ ዴንማርክ ክነቢናዮ ዝብሉ ዘለው እዚ ጉዳይ ናይ ግሪንላንድ ንዓታቶም ዓብዪ ኣገዳሲ ነጥቢ እዩ እንድሕር ኣብዚኣ ሸለል ተባሂላ ጉዳይ ናይ ካናዳ ድማ ከማ ክትከውን ከም ትኽእል ይትርድኦም ዘሎ ባይ ዘ ወይ ንካናዳ መጀመርያ ንልኡላውነቶም ከፈራርክ ከሎ ኤሮጳውያን ሓውሲ ሸለል እዮም ኢሎሞም ነይሮም ዋላ ካናዳ ብዙሕ ፀቕጢ ትገብር ተነበረት ማሕበረሰብ ዓለም ሲሪየስ ንክወዞ ነቲ ናይ ዶናልድ ትራምፕ ኣዘራርባ ኤሮጳውያን ግን ዝኾነ ብዛዕባኡ ክዛረቡ ኣይደልዮም እዮም ነይሮም ናይ ይዋዘይ ዘሎ ክገብሮ ይከልኒ ደገሎ ከም ንሪኦ ዘለና ሕጂ ግን ኣብ ግሪንላንድ ምስ መፀ ኤሮጳውያን በዓል ዴንማርክ ሪኦም ሓፍኮፍ ይብሉ ኣለው ከም ዋዛ ኮይኑ ዝጀመረ ከመይ ኢሉ ሲሪየስ ኮይኑ ኣሎ ካናዳ ድማ ዳትስ ዋይ ሕጂ ዝጓዩ ዘሎ ስለዚ this is going to be a very very interesting time ንኤሮጳ ኣጋጢሞም ዘሎ ብድሆ ወይ እውን ወዲድዎም ዘሎ ኩነታት ናይ ብሓቂ ዘገርም እዩ እቲ ኩነታት ካብዚ ናበይ ገፁ ክኸይድ እዩ እንታይ ዓይነት ስጉምቲ ክውሰድ እዩ መን እንታይ ክገብር እዩ ብሕጂ ክረአ ዝኽእል and boy this is going to be very interesting to watch ዓለም ምልእቲ ድማ ብኩሉ መንገዲ ሓንጎላ ከፊታ ትፅበየ ዘላ because it's going to be very interesting ብኸመይ መንገዲ እንታይ ዓይነት መዕለቢ ክረክብ እዩ ጉዳይ እዚ ሕጂ ግን ኩሉ ዝረኣናዮ ኣሜሪካ ንምንታይ መሽቁላ ወይ ቢዚ ከም ዘላ ካልእ ጉዳያት ኢና ንርኢ ዘለና ነዚ ጉዳይ እዚ ካልኦት ዘንብብዎ ዘለው ዞባና እንታይ ይኸውን ኣሎ ድማ ኔክስት ቶፒክ ናትና ይለስ በሀገራችን አንድ አባባል አለ ከሚያድግ ልጅ ጋር አትቀያየም የሚል ታላቅ አባባል አለ በቅርብና በርቀት ላሉ ሀገራት ያለኝ ምክር ከሚያድግ ሀገር ጋር አትቀያየሙ ይህ የሚያድግ ሀገር ነገ የሚታደጋችሁ ስለሚሆን ከወዲሁ እያደገ ያለ ለማደግ ህልም ያለው የጠራ ሐሳብ ያለው ሐሳቡም በልዩ ልዩ ስራዎች ተፈትነው በተግባር የታዩ መሆኑን ተገንዘባችሁ ከሚያድግ ሀገር ጋር ላለመቀያየም ራሳችሁን ምከሩ ራሳችሁን ገስጹ ማለት እፈልጋለሁ ከም ትሰምዕዎ ዘለኹም ውይናት ነዚ ነገር እዚ ብፍጹም ከተጋንኖ እኳ ኢኻ ዘይትኽእል ኣብይ ኣሕመድ ኣብ ነፍሲ ወከፍ ኣጋጣሚ ዝረኸባ ኤርፖርት ናይ ሓድሽ ዓብዪ ኤርፖርት ነመርቕ ኣለና ኣብ ዝብሎ ኣብ ዝኾነ ይኹን ኣጋጣሚ ዝኾነ ነገር ክገብር ከሎ ኩሉ ግዜ መጠንቀቕታ ናቱ ከምዚ ንሪኦ ዘለና ኢና ዝዓቢ ቆልዓ ኣይትበድል ዝበሃል ኣዘራርባ ኣሎ እዩ ዝብል ዘሎ ዝዓቢ ቆልዓ ኣይትበድል ስለዚ ንፀላእትና ብርሑቕን ኣብ ቀረባን ዘለኹም ዝዓቢ ቆልዓ ኣይትበድል ማለት ትምዕብል ዘላ ሃገር ኣይትበድሉ ምክንያቱ ፅባሕ ንግሆ ምስ ማዕበልና ከመይ ኢልና ክንመፀ ኩና I don't know man this guy is ሸለል ኢልካ ክትሓልፎ ኢኻ ትመርፅ ነዚ ዘረባ እዚ ግን ከምኡ ድመርፁ ሰባት ኣለዉ
ማለት ሳከት ዘይ ቆላ አንዲው ገለገለ ዝብሉን ሰባት አለው አደ ገርመኒ how do you ናይ ሓደ መራሒ ሃገር ከመይ ጌርካ ሓደ ተራ አክቲቪስት ወይ ተራ ገለመለ እንተዝኸውን ያ ሸለል ክትብሎ ትኽእል ኢኻ እዚ መልእኽቲ እዚ እጅቲ ኤዲት ገይሮም ዘለው ኤርትራን ግብፅን ገይሮም ዘለው ፉሊ ባዕሎም ዝገብርዎ እዩ እቲ ፕሮፓጋንዳ ናቱ ዝገብሮ እዩ ስለዚ እንታይ ማለት እዩ አብይ አሕመድ ዝገብሮ ኣብ ቀፃሊ ኣነ ክነግሮ እየ ዝፍትን አብይ አሕመድ ዝወስዶም ስጉምትታት ወይ እውን ዝገብሮም ዘሎ ኩነታት ተሪኻዮም ሓደ መዓልቲ ዓብ ሌቨሬጅ ክበኒ ዝብል እምነት ኣለዎስ ሓደ መዓልቲ ብፍላይ ናብ ኤርትራ ገፁ ዘሎ ሓሳባት ምስ ግብፂ ከምኡ ብዙሕ ህዝቢ ስለ ዘለዎም ካብኡ ርሒቆም ኣለው ንሓስሕዶም ናይ ግብፂ ናይ ኢትዮጵያን ባእሲ ንዓና ዝምልከት ጉዳይ ኣይኮነን ንሕና ከም ኤርትራ ኣነ ከም ኤርትራዊ ኣብዚ ሚድያ ዘለኹ ስለዚ ከም ኤርትራ ኮይነ ክሪኦ ከለኹ ግብፅን ኢትዮጵያን ክልቲኦም ክተፋነኑ ክነብሩ እዮም ምክንያቱ እቲ ኣብ መንጎም ዘሎ ፀገም ብቐሊሉ ክፍታሕ ዝኽእል ኣይኮነን let's put it that way ኣብ መንጎ ክልቲኦም ዘሎ ሽግር ብቐሊሉ ክፍታሕ ዝኽእል ኣይኮነን ጂ እሶም ክልቲኦም ክቕፅል እቲ ናቶም ወላ ናይ ኒል ጥራይ እውን ኣይኮነን እቲ ናይ ፓወር ስትራግል እውን ኣለዎም መን እዩ ሓያል ክኸውን ዝደሊ መን እዩ ሞር ተሰማዕነት ወላ እውን ክልቲኦም ሃገራት እንተሪኻዮም ግብፂ እንታይ እዩ ሄድ ኮርተርስ ናይ ዓረብ ሊግ እዩ ሃገራት ዓረብ ዝበሃላ ኣነ ነው 30 ደን ወላ ኩለን ዓረብ ሊግ ናቱ ናይቲ ዓረብ ሊግ ሄድ ኮርተርስ ኣብ ካይሮ እዩ ኢትዮጵያ ድማ ናይ አፍሪካን ዩኒዮን ናይ አፍሪካ ናይ ኮንቲነንት ማለት እዩ ሄድ ኮርተርስ እዮም ስለዚ ብዙሕ ደሳሕብ ኣለዎም እዩ ብጀካ ኒል ማለት እዩ ኤርትራ ግን ምዚኦም ጉዳይ እዚኦም ዘራኽብ የብልናን ማለት እዩ ክልቲኦም እናቶም ረብሓ ኣለዎም ምስ ዘለናዮ ድማ ሽርክነት ክንገብር ንኽእል ኢና ብሓፈሻ እዚኣ ዝገብራ ዘሎ መጠንቀቕታ ከይበላ ከሎ ኣነ ኢለኩም ነይረ ከይበላ ንሱ ነዚ ጉዳይ እዚ ከይሰማዕኩ ከለኹ ኩሉ እቲ ኣብ ዝገብሮ ዘሎ ምዕባለ ወላ ኮነ ሃገሩ ንምዕባል ገለገለ እንተኾነ ንዓና ታርጌት ክገብር ኣብ ገለ ክፋል ናይ ሓንጎሉ ክህሉ ከም ዝኽእል ግምት ኣለኒ እየ ዝብለኩም ማለት ሰማሓው ንኤርትራ ከመይ ገይሩ ነቲ ባሕርና ንምምንጣል ክኸዶ ዝኽእል ኣጀንዳታት ናቱ ኩሉ ግዜ ግልፂ ዝኾነ ዘረባ ይትሰርሕ ሓደ ካብቲ ንኣቢ ክትፈትዎ ዘለካ በዚኣ እዩ ኣቢ ንኽንፈትዎ ዘገድደና ወይ እውን ገለ ካብቲ ብዙሕ ሕማቕ ናቱ ትፅቡቕ ናቱ እንታይ ፈልጥኩም ኣለዎ ብግልፂ ስለ ዝዛረብ እዩ ድሌታቱ ስለ ዘይሓቢ እዩ ድሌታቱ ብግልፂ ዝነግረካ ፀላኢ ፅቡቕ ፀላኢ እዩ ምክንያቱ ሓደገኛ ፀላኢ እንታይ ዝገብር በልሓንቲ ይነግረካኒ ዋ በቃ ንምሳኻ ኣለኹ በልሓንቲ እንታይ እሞ ገለመለ ናበለ ኣብታ ንስኻ ዘይተዳለኻላ ሽዑ ዓጠቕ ከብለካ እዩ ይመርፅ ማለት እዩ ስለዚ ነገረና ኣሎ ኤርትራ ድማ it's up to us how to handle this situation ለንቀነ ነዛ ጉዳይ እዚኣ እናረኣኹ ከለኹ ሓንቲ ዜና ወፂኣ ኣላ እዛ ዜና እዚኣ እስክስምዋ sits at a triple junction between three tectonic plates, the Arabian plate, the Nubian plate, and the Somali plate. All three are pulling away, making Afar a volcanic and seismic hotbed. It's the start of a process that might take hundreds of millions of years. Eventually, Eastern Africa will split from the rest of the continent, and a new ocean will tear Ethiopia and its neighbors in two. እዚ እንታይ ዝበሃል ዘሎ ንኣፍሪካ ክመቕላ ዝኽእል ሓደ ሕጊ ተፈጥሮ ይፍፀም ከም ዘሎ እዩ ዝንገር ዘሎ ማለት this is a very ብሳይንስ ናይ ሳይንስ ቲዮሪ ሳክት ናይ ስምዒት ናይ ፕሮፓጋንዳ ገለ ኣይኮነን ኣይገርመኩምን ግን እቲ ተኣምር ትሪእዎ ኣለኹም ካበይ ተመቒላ ኣላ ኤርትራ ጠቕላላ ከም ዘይተተንከፈት እቲ ኢትዮጵያ ዝበሃል ከበይላ ዓጥቕ ከም ዝብል ብፍላይ እቲ ኦጋዴን ዝበሃል ምስ ሶማልያ ኮይኑ ከይዱ ኢትዮጵያውያን ባሕሪ ክንረክብ ኢና እዮም ዝብሉ ግን ብኸመይ ኣብቲ ባሕሪ ክረኽብዎ ግን ረእይዎ ብኸመይ ክርከብ እቲ ባሕሪ ማለት እዩ ኣብ ክልተ ኮምፕሊትሊ ዝተመቓቐላ ሃገራት ምስ ኮኑ እዩ ክኸውን ኣነስ ገዲምኒ ዘሎ ግን ብዝኾነ ባሕሪ እዚኦም ክረኽቡ ውቅያኖስ እዚኦም ክረኽቡ ጅቡቲ ጥባዓኢላ ከይዳ መስለኒ ዋላ ተሪፋ ኣላ ማለት ኤርትራ ዘይተተንከፈት ኣነ ግርም ኢልኒ ደጊመ ክሪአኩም እየ እቲ ዝመቓቐል ዘሎ ዝብልዎ ዘሎ እውን ናብ ኤርትራ ክበፅሕ ከሎ ግን ኣየብላኒ ማለት እዩ ኤርትራ ስለዚ ኤርትራ ከም ዘላታ ኢንታክት ኮይና ትተርፍ ረይዋ ልክ ኤርትራ is not even touched እዚ እውን ማለት ተኣምር እየ ዝብሎ ኣነ ግን ብዝኾነ መዓስ ይኸጋጥም ድሕሪ ክንደይ ሚእቲ ዓመት ይኸጋጥም ንሱ ንታሪክ ንገድፎ ኮይኑ ነቶም ፅንፅዋይ ነቲ ታሪክ ነቶም ናይ ሽዑ ወለዶ ንገድፎ ኮይኑ እንተጋጢሙ እውን ንኤርትራ ዝትንክፍ ኣይኮነን እዚ እንተወሓደ ኣትሊስት ኣብኣ ነዚኣ ርኢና ኣለና እዚ ኣብ ዓፋር ሪጅን ዝግበር ዘሎ ኩነታት ኢና ንርኢ ዘለና እዚ ዓፋር ዝበሃል ሕጂ እውን
بزيتي ناي أفتق بحرنا مركب ببلصقنا زكبر زلو بروباغندا ترى كونسي حجون حداش فاريابل على زياون ناب كالك معبل كم تخلي تبدأ المجارجة زلو كل زين عزم الكاتيو كم تري وزلهم حدا بزلو باتريك دنشتي ولا حنشي زبل أبزي بزوج زي ناي بلصقنا ميديات صحفات بوست قبريو سنتايد بزل أبزي Ethiopia Investment Holdings Bahal has secured a massive 365 square kilometer potash reserve. There's a potash reserve up to Afar Hibulis Balzalo. Zidama in the northeastern border tip up Dob Nai Airtran Ethiopian Zibilzalo of Dalul Bahal Warada Malatu around 200 kilometers from Asab. Blustering plans to erect a fertilizer production plant in partnership with Dangote blah blah. ስለዚህ እዚ ናይ ፖታሽ ናትና እውን ኣብቲ ከባቢ ምስ ምዃኑ ንሪዮ ዘለና ማለት እዩ it's gonna be a little bit interesting ግን ማለት እቲ ዶብ ናትና ጥራይ ስለዘይኮነ ንሳቶም እውን ናቶም ከጋጥሞም ከም ዝኽእል ፍሉጥ እዩ ግን ሓንቲ ካብቲ ነዚ ናይ ዓፋር ድራማ ከበግስዋ ከለውን ምዝ ዝተሓሓዝ ጉዳይ ከም ዝነበራ እዩ ዝንገር እቲ ነዚ ናይ ኢትዮጵያ ዝጥምድ ነበረ ናይ ካናዳ ካምፓኒ ዲ ዋላ ኢትዮጵያዊ ካናዳዊ ዝኾነ ሰብ ብዝኾነ እቲ ድራማ ሓደ ካብቲ ኤርትራ ነቲ ናይ ፖታሽ ንኸይተውፅእ ብፍሉይ እንቅፋት ዝግበር ዝነበረ ኣብቲ ግዜ ናይ ኢህኣደግ ማለት እዩ ምዚ ጉዳያት ዝተሓሓዝ ብዙሕ እዩ ነይርዎ ምክንያቱ እቲ ማዕድን ብባሕሪ ክወፅእ ስለ ዘለዎ ብዙሕ ነገር ይስራሕ ከም ዝነበረ again ሕጂ እውን ኣብታ ጌም ተመሊሶም ከም ዘለዉ ዝንገር ድራማ ክገብሩ እዮም ወይ ገለ ክፈጥሩ እዮም ይብል ያለኹን ግን ኣብይ ኣሕመድ ብሓንቲ ነገር ጥራይ ዝፍለጥ ንሱ ድማ ኣመና ኦብሰሲቭሊ ነቲ ፀጋታት ናይቲ ሃገር ይጥቀመሉ ማዕድናት ብብዝሒ ዘውፅእ ዘሎ ወርቂ ብሕሱ ከም ሕሱም ይደውፅእ ዘሎ ስለዚ ኣብቲ ዓዲ ዘሎ ማዕድናት ኩሉ ስኩዝ ጌርካ ዝመንጠልካ መንጢልካ ገለ ግበር እዩ ስለዚ ምናልባት እዚኣ ጉዳይ እዚኣ ምስቲ ናይ ኤርትራ ናይ ደናኪል እውን ነገር ከይተምፅእ ስቃት ኣለናነ ግን መቸም ብዙሓት እኳ ኦልሬዲ ጥርጠራ ነይርና እንድዩ እቲ ጥርጠራ ሳሎ እንድዩ ካበይ ዝመፅእ ጥርጠራ እንድሕር ኢልና ድማ ኤርትራ ኩሉ ግዜ ናብ ብቁጠባ ንኸይትኸይድ ንምእሳራ ዝግበር ኣጀንዳታት ብዙሕ ስለ ዘሎ እዚ እውን ኣካል ገለ ክፋል ናቱ ክህሉ ከም ዝኽእል ገምጋም ኣለና ማለት እዩ ካብኡ ቀፂሎም ብጉዳይ ሓንቲ ኣብዚኣ ዝብልዋ ዘለው ንስማዕ እስከ ቅድሚ ናብቲ ናይ ማእከላዊ ምብራቕ ዘሎ ገጅፍ ውድድር ምስግጋርና ኣብዚ ቀይ ባሕሪ እንታይ የጋጥም ኣሎ እስከ ስምዖ From the perspective of geopolitical competition and influence, the Red Sea is a zone in which Africa, the Middle East and global powers intersect. What is the competition about, Professor? Good. The competition is about who controls what matters in world politics. Who controls what? Let's say, what makes, for instance, Djibouti important? Because Djibouti, compared to Eritrea, what makes Djibouti even more important than Eritrea is Djibouti is right there at the Bab el-Mandeb. It's like a throat. The Bab el-Mandeb is so narrow. Djibouti is on this side, Yemen is on that side. Whoever controls the Bab el-Mandeb blocks, like blocking your blood circulation. Whatever comes from south of Suez Canal. ብሓፈሻ እንታይ እዮም ዝብሉ ዘለዉ እቲ ጉዳይ ናይ ቀይ ባሕሪ ንሳቶም እውን ኣብቲ ናይ ድራማ ናይ ቀይ ባሕሪ ሃፈፅፈፅ ዘብሎም ዘሎ እንታይ ምዃኑ ንምግላፅ ኣብ ዝጥቀምሉ ግዜ እውን ክጥቀመሉ ስለ እንደሊና ጉዳይ ናይ ጅቡቲ ስለምንታይ እዩ ክሳዕ ክንድዚ ኣገዳስነት ክህልዎ ክኢሉ ዝብል ዘረባ ኢና ንሰምዕ ዘለና ጉዳይ ናይ ጅቡቲ ኣገዳስነት ዘለዎ ብዙሕ ዘረባን ብዙሕ ዲቤትን እውን ዘድልዮ ጉዳይ ኣይኮነን ምክንያቱ ጅቡቲ ባቤል መንደብ ዝለዓለ ንባቤል መንደብ ክትቋፀረላ ትኽእል ቦታ ስለ ዝኾነት እዩ ዝብል Geoposition is in a very commanding heights, strategically a very commanding, controlling heights. So in terms of that, in the Red Sea, who controls what? Djibouti, the Bab el-Mandeb. When you go a little bit ብሓፈሻ እቲ ኣብ ከባቢና ዝግበር ዘሎ ውድድር ምስቲ ምሕንቆታት ቦታታት ክትሕዝ እንድሕር ኽኢልካ ኣብዚ ሕጂ ዘለናይ መድረኽ ዝለዓለ ፀብለልትነት ይህልወካ ተሰማዕነት ይህልወካ ኣድማዕነት ይህልወካ ስለዚ እቲ ውድድር ኣብ መንጎ ዘናይ ጋልፍ ስቴትስ ዝግበር ዘሎ ይኹን ሱፐር ፓወርስ ዝግበር ዘሎ ኣከባቢና ብዓብዩ ነዚ ኣገዳሲ ክፋላት ንኣብነ ቻይናን ኣሜሪካን ኣብዚ ጋልፍ ኣብዚ ናይ ባቤል መንደብ ይኹን ኣብ ካልእ ህልኽ ኣለዎን እዩ
ولا كوا تحتين زلوا هجرات يقطعوا انتلوا الزبوت هذه نعتاتهم من كل أزياء قداس يكون سلازي كل زنريو زلنا كنتات نات دمامر زخيديو now let's shift زيتي أبن ناتو propaganda زبلو زليو وتزعبي كيس جن نايتن جفتي ويون معكلاي حيل زخنا هجرات عربيو بفلاي ناي سعودية. Recognized government says it's retaken 2 major areas that make up nearly half of the country's territory. Hadramut and Al-Mahra were seized by the separatist Southern Transitional Council, or STC, in December. The two regions hold nearly all of the country's oil reserves. Pro-government forces have been battling the UAE-backed separatists for weeks. The Presidential Leadership Council, or PLC, says government fighters now have كم تري وزلهم بليبيا بسعودية زدقف منقستي نتي كلت أقدست كفالاتنا يمن زنبرة كم زمن طلوي زنقر زلو سدما تي هيدرامات زبهالن المهرة زبهالن مالتيو نزي كلتي بوتاتات بسعودية زدقف منقستي ويون منقستن ناتو عتقات حيلتاتن ملو بملو كم استقوطا زرو يزنقر زلو إذا مالت زدما إمارات عبي سعرت هقات إموا كابت بوتاتي كتقلف كي إلا مالتيو now there is still عبي بوتا اللوا بشحات قصر عطق ملشاتات نايزي STC زبهال زنبري مس إمارات كوينو زسرح زنبري جن كا تهزب دما كم زوجو زخونة ويون قبول زخونة ناي من تسأل مسرح ويون ناي من تسأل سمعيد زلوا سلزلو بغليلو زي سعودية جراتو زلا بوغيرو ترايكو دا زخل معرف أيقونان يمزولو زلو سلزي أبز قداي ناي يمن حدا نجر بتدقاقامي إننا نتسري متسألو يمزولو زلو نسودما ني تاكارتان تريقهم مابزي إذا بيج أخوي نزولو بمولو تريور لهم ناي سعود عربيو and then سعود عرب مس يمنن مس عمانن يتداوب بتحدد ما بس إمارات مالتيو عمان زبهال بدحر مقارجة بزعبي مس إمارات يسرح كم زلو يزنقر عمان مس سعودية يسرح كم زلو مغنياتو إزي there is one article أبزي بعلم analyze قبل وازن بركوس خلكم انتهي سكيب له إزي أمونغو إزي إمارات تخدو زنبرت قداي نبزحات هجرات نايزن قال ناي خليج ستيتس بالا ويون نزن غالف ستيتس بالا نبمولن تحرم كم زنبرت إمارات سقابنا إمارات مالتيو بخلا زراربا إزي أبي يمن زنبرة قداي بفلايتنا STC من قصقاسات نتريقهم نكلت هجرات بأبيو يهرمن كم زنبرة يزنقر نسدما ني سعوديان ني عمان نخلتين مغنياتو اتي أبزك الجمهور خلهم دراهمو let me give you إذا سئل تاريخهما إذا المهرة زبهال قد تدوب مسمانيو مس عمانيو لازم تبوز مت instability عمان عبس قاتي نيرو أتي هيدرا مودما نسعودية مالت لازم كلتين زين هجراتياتن عبيت هجراتنا عربيا كلتين بتنا إمارات كايدا حريقة نيران لنكنه فلو يزخون محزنات تجبر خمسة لوايزن كرزلو سلازي بلوكيد ناي سعود ناي إمارات نامت أي مت خمسة لوي زغانتايو إمارات بلوكت كتكون كم تخيل لك كم تقد نحجن قطر زجبروا كوم عينت بلوكيد كجات ما كم زغلتي إمارات مالتي بفلاي ناي عمانن ناي سعوديان بحادة خوينهم بلوكيد عند حرقهم لا ناي إيرس دي ولا ناي قلنا تغيرهم لا إمارات بس أقام كجات ماي أبي because it's all about tourism but tourism زنبر هاجريو هذا زين بزحات زبزلون هاجراتين سلزي أبز situation إذا متيخا زخونة نجار فلسفنا ويون أجر تقبروا له قداية كون السعودية is a very powerful country and a very big country سلزي تي تبت حمزلو دحنا أبزي كزارب خلو كاس معكم كنا قبل الجزيرة بزع بس قداية زي كزرب كلهم سمينا. Assuming the priority is the fact that this is potentially, well, it is Saudi Arabia's backyard, a 1,300 more than that kilometre shared border, and the priority, I assume, from where you are, is stability and security of your country. Yes, that's true. But it's not only that. To achieve security and stability, you need to rebuild the country. You need to give people hope. You need to give them services. You need to make them part of the region. You are still United Arab Emirates. So many reports
in Arab Emirates. ሕጂ እንታይ እዮም ዝብሉ ዘለዉ መሲልኩም ብሓፈሻ እዚ ጉዳይ እዚ ንስዑድ ዓረብ ኣፍ ደገ ገዛ እዩ ድርኩኺት ገዛ እዩ ስለዚ ንስዑድያ ኣብ ኣፍ ደገ ገዛ እሞ ንናሽናል ሴኪሪቲ ናታ ብዝትንክፍ መንገዲ ክትመፃ ከለኻ it's going to be very very difficult ስዑድ ዓረብ ድማ ኣብዚ እዋን እዚ ዳርጋ ሓንቲ ነይራ ኣብዚ ክንዲ ምንታይ ብኢማራት ተቆጢዖም ከም ዘለዉ ክንዲ ምንታይ ኣብዚያ ከሪአኩም ሓንቲ ቪድዮ ነይራትን if I can find it ብዙሕ ቪድዮታት ስለ ዘለኒ exactly ብዛዕባ እዚ ቁጥዐ ናይ ስዑድ ዓረብ ዝገልፅ ሓንቲ ቪድዮ ነይራ I wish I could find it it's hard to find እስኪ ኣብዚኣ እንተላ ምናልባት ከሪአኩም እየ Tectonic shift in Abu Dhabi came within a matter of days. When Saudi bombed a shipment of weapons and vehicles in the port of Mukalla, it directly called out the UAE's role in arming the southern separatists. This, not by the statements of the US President Donald Trump, he and his followers were part of the region in living memory. Saudi social media, the licensed and highly controlled voice of the kingdom, went wild. One post featured a Saudi F-16 whizzing through the sky to the tune of a song in English, which went viral. The lyrics ran, "Whoever threatened us with lions in the lion's den, we stormed the den and found no one there. Maazi II, the nickname of the founder of the king's grandfather. These words do not need part." እንታይ ዝብል እቲ ሚድያ ናይ ስዑድ ዓረብ ከምዚ ዓይነት ደረጃ ቁጥዐ ኣብ ልዕሊ ሓንቲ ዓረባዊት ሃገር ገይሩ ኣይፈልጥን እዩ ዝበሃል ዘሎ እቶም ንሚድያ ናይ ስዑድያ ዝከታተሉ ዘለዉ ዝያዳ ኮንፈርም ክገብርዎ ክእሉ ስዑድያ ናይ ብሓቂ ብኢማራት ተቆጢዖም ከም ዘለውን ኣመና እቲ ቁጥዐ ናቶም ድማ ንኢማራት ኩሉ ዓይነት ስጉምቲ ክወስዱላ ከም ዝኽእሉ ዘርኢ ምልክት ኣሎ ግን ብጥንቃቐ ክወስድዎ ከም ዘለዎም ዲፕሎማስያዊ ኣካይዳ ከተግብሩ ከም ዘለዎም ብዙሕ ነገራት ብትክክለኛ መንገዲ ብስምዒት ዘይኮነ ብምስትውዓል ብነፍሶም ሓደጋ ከይፈጠሩ ክገብርዎ ከም ዘለዎም ዘርኢ ምልክታት ኢና ንርኢ ዘለና ስለዚ ኢማራት ኢዘን ኢን ዲፕ ትራብል ዝበሃል ዘረባ ኣሎ ኢማራት ነዚ ንክትገብር ስዑድ ዓረብ ኩሉ ግዜ ሎቢ ክትገብር ክትክእል ኣለዋ ሎቢ ምግባር ማለት ድማ ሃገራት ዓረብ ኣብ ጎና ጠጠው ከተብል ክትክእል ኣለዋ እዚ ድማ ንዑማን ቀጠር ድሮ ኣብዚ ለንቀነ ሓደ ናይቶም ሃገራት ዓረብ ርክብ ኣብ ኢስላሚክ ኦርጋናይዜሽን ዝበሃል ኣብ ጅዳ ዝመደበሩ ተጋቢኦም ነይሮም ስለዚ ከም ትሪእዎ ዘለኹም ስዑድ ዓረብ ምስ ብዙሓት ሃገራት እስላም ኣብ ጅዳ ተጋቢኦም ነይሮም እቲ ዕላማ ድማ ነዚ ጉዳይ ናይ ሶማሊላንድ እዩ እስራኤል ሶማሊላንድ ሂባቶ ዘላ ኣፍልጦ ብመንገዲ ኢማራት ከም ዝኾነ እውን ፈሊጦም ኣለዉ ስለዚ ሶማሊላንድ ዝበሃል ብኩሉ ክዕፀ ክኽእል ኣለዎ ኣፍልጦ ዝበሃል ክዕገት ክኽእል ኣለዎ ብዝኾነ ይኹን ዘለና መንገዲ ንሶማሊላንድ ዝውሃብ ኣፍልጦ ጠጠው ከነብሎ ኣለና ዝኣመሰለ ብርቱዕ ዝኾነ ምንቅስቃስ ብሓደ ብቱርክ ወገን በዚ ድማ ብስዑድያ እጂ ድማ ብሙሉእ እቶም ሃገራት እስላም ዝበሃሉ ብሓደ ኮይኖም ኣብ ስዑድያ ከምኡ ዓይነት መልእኽቲ ኣመሓላሊፎም ኣለዉ ስለዚ ንሪኦ ዘለና ኩነታት ኩሉ እዚ ዝረአ ዘሎ ዝደማመር ኣብ ሓደ ነጥቢ ዝወድቕ እዩ እሱ ድማ ከመይ ጌርካ ነቲ ናይ ኢማራት ኣካይዳ ክሪፕል ትገብሮ ከመይ ጌርካ ጠጠው ተብሎ ከመይ ጌርካ ትኸልፎ ከመይ ጌርካ እግራ ከም ዝሓፅር ትገብራ ኢና ንርኢ ዘለና ኣብዚ ድማ ከምቲ ዓንተ በክብለኩም ፀናሕኩ ሃገራት ናይ በዓል ቀጠር ስዑድያ ኢማራት ስዑድያ ዑማን ሕጂ ዘይሻራዊ ሃገር እዩ ዘይሻራዊ ሃገር ስለ ዝኾነ ኣብ ጎኒ ስዑድያ ክስለፍ ምኽኣሉ ናይ ዑማን ዓብ ተራ እዩ ዘለዎ እዩ ዝበሃል እዚ ኸ እንታይ እዩ ኢማራት ንብዙሓት ሃገራት ትንክፍ ከም ዝነበረትን እቲ ትገብሮ ዝነበረት ድማ ነተን ሃገራት ሕጂ በይና ተነፂላ ይርእይዋ ስለ ዘለዉ ኩላቶም ኦርጋናይዝድ ኮይኖም ክፀፍዕዋ ይፍትኑ ከም ዘለዉ እዩ ዝንገር ዘሎ ስለዚ we will see እዚ ሲቹዌሽን እዚ መን ዝያዳ ክጉዳኣሉ ኣበይ ጠጠው ክብል ብኸመይ ክቕፅል ንግዜ ንገድፎ ኮይኑ ከም ትሪእዎ ዘለኹም ጉዳይ ናይ የመን ሓደ ዓብዪ ነጥቢ መቐይሮ ዝፈጠረ ኩነታት እዮም ዝብልዎ ዘለዉ and people changing sides all the time as well. Can you unpack it all for us? Well, Rashad, the PLC, which is Yemen's Presidential Leadership Council backed by the UN and Saudi Arabia, is dismantling all the structures, institutions, military factions inherited from the era of the SDC, which stands for the pro-separatists in South Yemen. Yesterday, the leader of the PLC, Rashad Al-Alini, who's the president of Yemen, said that his forces took over all the military bases in Hadramaut and Al-Mahra. They're expanding their influence, and that this time they're going to put together a new military institution, and they are revamping the entire army.
كم تري ولا لهم بملو تي إمارات نعمتات كتهانسو تصنحت وتهدراو بيزاتن قلملتاتن بملو سراويت نا يمن بسعودية تقف زلو نتم عسكرات كم سقوصاصرون حدش وتهدراوي أسلالفا يتأتاتو كم زلوني زنقر زلو سلازي نا يمن قداي نعنا إيرتراوين كندق زي كدق ملكمي أزيا قداسي نعنا يمن نبحنت نبر تهاجر انت تمليسا نعنا إيرتراوين فلويت أقاق فنس أنا يبلوكم يلهم I don't think إيرترا فلوي نقر ترغبولو جين يمن لولاوي تهاجر بفلايت إنا إمارات إيد كاب يمن تسرقفن دحروتيو ريسك ناتنا بقلا برسنتج تعليلنا له مالتي بقلا برسنتج معناته إذا كل عندنا أنا عصبنا بقلا دو بحالت نبرة ماني هندسو كم زنبرة نمنتا إلى ما يقبر كم زنبرة بروف سلا زنبرة بيمن دما كميلو تأخيبنا بانا قريبو خم زنبرة إذا حيلزي أب نيرترا أبا فينش أي قريب نيرو سلازي كينو تب مريت دمتو زنبرة ببحري زيادة قريب نيرو سلازي نزي بنا قيرو زوت السعودياسي In a way, they are sidelining all the separatists who in the past wanted to break away from the north. So from a Saudi perspective and also from a PLC perspective, the era of the STC is over. The era of Aidarus al-Zubaydi, based now in the United Arab Emirates, is over. Quite earth-shattering political and military developments on the ground in southern Yemen, which gives you a... Anyway, እቲ ጉዳይና የመን ከም ዝንሪኦ ዘለና ብዙሓት ሰባት ተፈላለየ ርእይቶ ዝብሉ ዘለዉ እዮም ሓንቲ ካልይቲ ኣርእስቲ ላብዚ ከምቲ ዝድለ መግለፂ ዘይርከባ ዘሎ ዝወሃባ ዘሎ እሱ ድማ ስዑድ ዓረብ ኪኖት ኣብ የመን ዘሎ እንታይ እቲ ስትራቴጂ ነዚ ዘግብሮም ዘሎ I think we need to see the Saudi perspective here within the context of what the Saudi leadership is trying to achieve internally inside Saudi Arabia. Right now, Saudi Arabia is trying to make Vision 2030 successful. And again, Vision 2030 is this grandiose agenda aimed at weaning the Saudi economy off of oil. And so the Saudis are trying to bring in a tremendous amount of foreign direct investment, build up sectors outside of oil, such as tourism, entertainment, so on and so forth. So basically, in order to make Vision 2030 successful, the Saudis want stability in the countries that are bordering Saudi Arabia. ስለዚ እንታይ እዩ ናይ ስዑድያ ዝናይ ንጉስ መሐመድ ቢን ሰልማን ቪዥን 2030 ዝበሃል ኣሎ ራእይ ናይ 2030 ኣብ 2030 ኢንዱስትሪያሊ እቲ ስዑድያሲ ካብ ነዳዲ ወፃኢ ቁጠባናታ ብቱሪዝም ይኹን ብካልእ ቴክኖሎጂካዊ ኣትሊስት እንተወሓደ ኣብ ካልእ ሴክተርስ ዳይቨርሲፋይድ ዝኾነ ቁጠባ ክህልው ኣለዎ ነዚ ክትገብር እንድሕር ኮንካ ድማ ብመሰረቱ ሴኪሪቲ ናትካ ውሕስ ክኾን ኣሎ ኣብ ከባቢኻ ኩናትን ዕግርግርን ምውዳቕን ቅልውላውን ክህሉ የብሉ ስለዚህ ነቲ ቪዥን ተዛዕበየ ቪዥን ናቱ ኮምፕሮማይዝ ወይ እውን ሓደጋ ወዲቓትሉ ዝነበረት ኢማራት ስለ ዝኾነት ንኢማራት ኣብቲ ከባቢ ናይ የመን ጥራይ ዘይኮነ ጠቕላላ ኣብቲ ዞባቲ ክስዕራ እዩ ዝደሊ ዘሎ ምክንያቱ ንዑ ፐርሰናሊ ንዑ ኣዝዩ ኣገዳሲ ነጥቢ ስለ ዝኾነ እዚ ጉዳይ እዚ ስለዚ ሓደ ካብቲ ዝብልዎ ዘለዉ ንኢማራት ንምቁፅፃራ ዝግበር ዘሎ ዝበሃል ዘሎ ናይ ኢማራት ወታደራውያን ነፈርቲ بالعلى السعودية كم زي حلفا غيرو عطيو كم زلو يزنقر زلو سوماليا وانت مساسالي سقوم توسيد الله زبل زربان سمع لنا سلازي ازي زرعو زلو كنتات كله انت ريخايو تتحايزو كرخلو ابزح من قد كترقوم زغل كنتاتينا نرزا لنا يمزولو زلو انتاين مالتو زي سعود عرب نتي امارات تقبرو زنبرت اب كبابيات رايدي كوني اب ليبيا اب يمن رايدي كوني اب سوماليا كمون اب سودان تطو نخطبلو وي ونخط سعره تبقصو حيال زخونه منقصاص تقبر كم زلاي for example تابلو Saudi Arabia has banned UAE military cargo flights from flying over its country ስለዚህ ወታደራውያን ነፈርቲ ናይ ኢማራት ብልዕል ስዑድያን ከሓልፋ ኣጽያ ከም ዘላይ ዝንገር ዘሎ ግብፅውን ከምኡ ጌራ ዝብል ዘረባሎ ተመሳሳሊ ሶማሊያ እውን ከምኡ ጌራላ ዝብል ዘረባሎ ስለዚህ حقنتو نجزيه نقطفو خينو እዚ ጉዳይ እዚ ነፍሱ ዝኻለ ነቲ ኣካይዳ ናይ ኢማራት ዓቢ ብድሆዝ ፈጥሪ ስለዚ ሶማሊላንድ ስለ ዘሎ ሶማሊላንድ ጌራ ኢትዮጵያ ጌራ ድሌታ ተገብር ከም ዘላይና ንርኢ ዘለና ግን እዚ ጉዳይ እዚ ኒ ስዑድያ ኒ ኢማራት ቀሊል ብድሆ ይፈጥረላ ኣሎ ማለት ኣይኮነን እንድሕሪ ከምዚ ዓይነት ተቃውሞ ኣክቲቭሊ ክመፅኦም ጀሚሩ ሲ ንኽንደይ ግዜ ክቕፅልዎ ይኽእሉ ብከምዚ መንገዲ ወይ እውን
ሃገራት ዓረብ ብሙለን ኣንጻራ ሃገራት ኣፍሪቃ ድማ ብዓብዩ ኣንጻራ እናኸዱ ከለዉ እቲ ቀደም ሕራይ ድሓን ኣምሲሎም ገለመለ ከይተፈለጡ ይኸዱ ነይሮም ሕጂ ግን ግልፂ ዝኾነ ሓያል ዝኾነ ተቃውሞ እናገጠሞም ከሎ ክንምንታይ ክቕፅሉ ይኽእሉ መንገዶም ክቕይሩ ይግደዱ ዶ ኾኑ ሓንቲ ኣላ ዘረባ ሓደ ዶክተር ኣንድሪያስ ዝበሃል ዝበላ ናይ ኢማራት ብፍላይ እዚ ኣቡዳቢ ዘሎ ንጉስ መሐመድ ቢን ዛይድ ማለት እዩ ናይ ዩኤኢ ካብ ካልኦት ሃገራት ዓረብ ፍልይ ዝበለ ተሓሳስባ ኣለዎም እዮም ዝብሉ እሱ ድማ እንታይ እዩ ኣብ ካልኦት ሃገራት ዓረብ ኩሉ ግዜ እንታይ ኮንሰንሰስ ሓደ ነገር እንተ ተቃውሞ ገጢምካ መንገድኻ ዕሪኻ ትኸይድ ኮሚዩኒቲ ኩነታት ናቶም ኣብዚ ናይ ኢማራት ክኾን ከሎ ብፍላይ እዚ ናይ ኣቡዳቢ ንጉስ ክኾኑ ከሎ እቲ ናቶም ግን ጌጋ እንተጋጢምካ ዳብል ዳውን መሊስካ ትብርትዕ መሊስካ ናብ ህልኽ ተኣቱ መሊስካ ናብ እንታይ ሽሙ ትኸይድ ከምኡ ዓይነት ኣተሓሳስባ ኣለዎ ኮሚዩኒቲ ኣካይዳ ናቱ ዝብል ካብቲ ናቱ ሳይኮሎጂ ካብቲ ናቱ ታሪክ ከምኡ ገይሩ ዝበሎ ዘረባ ኣሎ ናም ውብልሲ ክንምንታይ ኣንጻር ስዑድያ ንክገጥም ክኸይድ ይኽእል ምክንያቱ 1 ሚልዮን ህዝቢ ሒዝካ ምስ 35 ሚልዮን ዘለዎ 1 ሚልዮን ኻ ክዋጋእ ዝኽእል እውን ኣይኮነን ኣሚን ኢማራታውያን ብገንዘብ ዝተቆፀሩ ሰራዊት ኢኻ ክትገብር ትኽእል እምበር እቶም ደቂ ኢማራት ወታደራት ኮይኖም ክዋጉ እዮም ኢሉ ክሓስብ ዝኽእል ሰብ የለን ብሓፈሻ ከም ንሪኦ ዘለና ማለት እዩ ኢማራት ንእሽተይ ሃገር እዩ ምስ ስዑድያ ኣብዚ እውን ሓንቲ ከማ ትብል ነጥቢ ኣልዒሎም ነይሮም Because President Trump wants investment from both countries. OPEC and on the witness of its groups over the last 10 years in Yemen. Response in Is the UAE now going to say we're not interested in this anymore? Some weeks about the UAE and their sorry in terms of the United Arab Emirates. So many reports in recent days and weeks about the UAE and their strong support for the STC. Is the UAE now going to say we're not interested in this anymore, or do you think it's something that is going to be revisited? Because what we've seen in recent weeks, and a lot of the international media have focused on, is the fact that there have been proxy forces of the UAE and Saudi Arabia in rivalry, and that's caused serious concern. ሕጂ ሓንቲ ካብቲ ኣዝያ ኣገዳሲት ሕቶ እንታይ እያ ኢማራት እንታይ ክትብል እያ ነዚ ኣብ የመን ኣጋጢምዋ ዘሎ እቲ ኤስቲሲ ዝበሃል ዲዞልቭድ ኮይኑ ወይ ወዲቑ ይበሃል ኣሎ ክንዲዚ ፃዕሪ ገበረትሉ ክንዲዚ ኢንቨስትመንት ዝገበረትሉ ሲ በቃ ገዲፈ ኢላ ድኽል ከይድ ትኽእል ትኸውን ወይስ ካልእ መንገዲ ትደሊ ትኸውን ከመይ ክኸውን ናይ ኢማራት ግብረ መልሲ እስከ ንስማዓዮ ነዚ I think in the long term UAE will respond inside and outside Yemen, and there will be repercussions in that regard externally and domestically. Domestically, we of course will see further of a proxy wars. So UAE has invested in more than 100,000 troops over the last 10 years in Yemen. It continues to enjoy the second highest level of influence militarily and politically inside Yemen after Saudi Arabia. And you cannot undo that in a short time period. I think right now it's regrouping, reconvening, but on the long term, this is going to be uglier and filthier and actually more destructive war because it will be a proxy war rather than direct war. And there is እንታይ ይብላ ኣሎ ብሓፈሻ ኢማራት ከባቢ 100,000 ዝኾኑ ዕጡቃት ጉጅለታት ንነዊሕ ዓመታት ዘሰልጠነቶም ሓያል ዝኾነ በይዝ ኣለዋ ኣብዚ እዋን እዚ ትሓስብ ኣላ እንታይ ክትገብር ከም ትኽእል ምናልባት ንሕጂ መንገዲ ናታ ብኸመይ ክኸውን ከም ዝኽእል ትሓስብ ከም ዘላ እምበር ኣብ ንውሕ ዝበለ ግዜ ግን ሕማቕ ዝኾነ ኩናት ኣትሕት ፕሮክሲ ወር ክህሉ ከም ዝኽእል ግምት ኣለኒ ኢሉ ስለዚ ብቐጥታ ኢዳ ክትህብያ ኢልካ ክትግምቶ ትኽእል ነገር ግን ኣይኮነን እዩ ዝብል ዘሎ ምክንያቱ ሓንቲ ካብቲ ብዙሓት ዝብልዋ ዘለው እቲ ናይ ሳውዘርን የመን ቃልሲ ንናፅነት ወይ እውን መሰረሰ ውሳነ ኢማራት ደምፅኦ ተሓሰብ ኣይኮነን ጀንዊን እቲ ህዝቢ ድሌት ዝነበሮ እዩ ስለዚ ኣብቲ ዝነበሮ ድሌት ተወሳኺ ኣብ ፕሮፓጋንዳ ኣጀንዳ ናይ ኢማራት ኣካይዳ ከምዚ እዩ እቲ ቀንዲ ሓደገኛ ዝገብሮ ኣብ ድሌታት ናይ ህዝቢ ተመርኩሳ ኣጀንዳ ትሰርሕ ስለዚ ንሃገር ክመቕሉ ዝደልዩ ኣካላት ምስኣቶም እያ ትሰርሕ ነቶም ህዝቢ ትሕግዝ ከም ዘላ ገይራ ኣጀንዳ ተሳልጥ ስለዚ እቲ ጉዳይ እቲ ንግዚኡ ዳ ከምዚ ናይ ሳዑድያ ዶሚኔሽን ይረኣየሎ እምበር ናብ ካልእ ኩናት ክኸደሉ ዝኽእል መንገዲ ከም ዘለዎ እዩ ዝነግር ዘሎ ስለዚ ናይ ጋልፍ ስቴትስ situation is not going to be a light situation is ዝብለኩም ዘሎ witness a further polarization within GCC. Now Oman, Qatar and Saudi Arabia might be more on the same page. We might on the long term, I hope no, see also this fight falling across to other conflicts, whether in Syria or in their question about Palestine, but also on the OPEC and on the oil industry overall between the two countries. We have not seen that yet, but I won't be surprised if it takes different shapes in the future because also this has become public and it became public and uncontrolled and ugly in እቲ ባእሲ ድማ
بعبيو أبز حجي قطرن سعوديان عمانن بحدو قينن اللوا يبلال سنين تنقن دا قدس دما كابت قال في سيت ثلاثة قدس بالا قطر حنا اللوا بالإمارات سلازي فلوتيو مس سعوديا كم تخون حجونا يكونت انه حيال قريم سعوديا كم تخون عمان دما دي شراويت نيرا عمان ون مس إمارات أقام سلازلوا بفلا يزناي يمن قداينا عقب تاتنكيفوا سلازنبرنا سكيرتنا تلك أكمنا يمن سعوديا كلتين هجي ناب سعوديا تسقعنا اللوا سلازي إمارات بين طريف الله من البات تكوينات أب سوريا زكايز لو بروكسي وور سوريا حجي وقي جمير لهم محدش سلازي أبون أب قداينا فلسطين كونخل أب قداينا السودان كونخل دحل أب بزح بوتاتات مانيفست كونخل أب قداينا عراقنا يندادك كونخل ببزح من قدي إذا قداي زي أب بزح بوتاتات كرز خل كونتات مخانو يزن قرزلو أي كبر رئيس بلزلو but we'll see أنت قداي ناب سودان ون سجيرو زكاية زلو قدايو هذا كابد ما كم تري وزلهم سودان أب قداينا السودان سعودية ملو بتتاو غيرا ني سراوي السودان كتحيلو تدل خمسة لا يزن قرزلو سراويتنا السودان أنت حيلو دما عبي أسوات وخ قبر كم زخل يفلتيو سودان سراوي السودان أبزن كباب أبزن معلتات رئيسي حيال زخنا من قصاصات يقبر كم زلو يزن قرزلو حيال من قصاص بمقبار وتصيت ون يمت كم زلو يزن قرزلو إذا وتصيت زمت زلو بخلي تمن قد كرينا ولا إثيوبيانون بزعبو كزارو بجميرة مالو كريكم كفتني على بعده this is very interesting now ደቡብ ምዕራብ በእነሱ እዚህ ቤንሻንጉል አካባቢ ግጭት መፈንዳቱ ለኢትዮጵያ ተጨማሪ ሄዴክ ነው። ድንበር አካባቢ ግጭት በሚፈነዳበት ጊዜ አንደኛ ስደተኞች በጣም ይጎርፋሉ ወደ ኢትዮጵያ። ያን እንግዲህ መሸከም ከባድ ነው። በዚህ በመተማ ወይም ደግሞ በዚህኛው በላይኛው በጎንደር አካባቢ ያለውን የስደተኞችን ራሱ ጫና ኢትዮጵያ መቋቋም ከብዷታል እና ተጨማሪ ስደተኞች ወደ ኢትዮጵያ እንዲመጡ አንድ፣ ሁለተኛ ደግሞ እዛ አካባቢ የግጭት አባላ በጣም ከተስፋፋ የኢትዮጵያ ጉሮሮ የሆነው የህዳሴ ግድብ እዛ ላይ ራሱ ሌላ ቀውስ ሊፈጠር ይችላል። ያ ደግሞ ለግብጽ ተጨማሪ መደራደሪያ ሊሆናት ይችላል። ግጭቱን ለማስቆም ከኢትዮጵያ ጋር ምናልባት እንደ መደራደሪያ ልትጠቀምበት ይችላል የግጭቱ ካፕቴን كم تري ودا لهم بزي بنشانغول كبابي حدش جنبار تخفيتو خمزلو يزن قرزلو السودما سودان أبون حيال زخنا متقعت تب كم زلان مغنياتو أبتي بنشانغول كبابي ني دعم مشاريع وتهدروا معسكر كفتر يحسب كم زنبرن بالجزيرة ريبورتد كم زخون جميرو دما كم حرابي مزار بار السقين خمس أنحن قبت السودان دما أبتي كبابي متقعت خمس كبرت يزن قرزلو سلزي إثيوبياويان already دارجا بخل نجاري تقينات دمزهم زلوا وين تقينات قيناتن ورا قيناتن كاب أفنشهم لا أبي زلوا انتهي قبل جميرهم علو زي قبر وصلوا زنبورجنا يكونون أبز سمعوهم دارجا من البرهان كدنا نبيك صحن كيدا لنا يبلو لما تقص تقاربوا له إني جنرال يمجرش ديسبريتونال يمجرش زاتشون تناغروال كذي قدم الفاش قال يسايتونال بس دم ببين شانقول دم ملي يسايونه إنه نقدر ما تيجي على እንግዲህ ምንድነው መሰለ በዛ በኩል ጦርን ወደዚህ ቀጠና ለማምጣት እንዳውም ባለፈ ፕሬዝዳንት ኢሳያስ እንትን ሄዱ ጊዜ እኮ ምንድነው ፖርት ሱዳን ሄዱ ጊዜ ነው ዝግጅታችን ጨርሰናል የሚል ነገር ተባለው ነገር ማለት ነው። አሁን ደግሞ ዝግጅት መጨረስ ብቻ አይደለም ጦርን ወደዚህ ወደ ምስራቅ ሱዳን በሰፊው ከኢትዮጵያ ጋር ወደሚዋሰነው አካባቢ ላይ ማስፈሩ ሂደቶች እየታዩ ነው የሚገኙት። በኢትዮጵያ በኩል ደግሞ በሚገርም ሁኔታ ሰሞኑን በዚህ በኢትዮጵያ ሱዳን ድንበር አካባቢ ባለው ቅኝት የድሮን ቅኝቶች እየተደረጉ መሆኑ ስለዚህ ጉዳዩ ሲሪየስ ሆኗል ማለት ነው። كنتري ودلهم يا إذا قد عايزي again ناب كميز بلي حشوية يخيد كم زلو يزن قرزلو أبي أحمد again another very serious front هذا قداس جنبار إذا جنبار زدما بزحات نيوصل حيل تاتون أسيرهم لزلوا مخانو يزنقر انتهي مالتي زي بنقول السودان إثيوبيان كقاط مزخل كونتات جبتك أتا إيدك كم زلوا يفلطيو جبتك كونتات مسار سيفز جبر زلاب دارفور يقد سايو درجة جبت بذك على نتي حفتر زبهال أبيمن ليبيا زلوا عندي موافر ناي إمارات كوين أو ناي إمارات كوينو نار سيف أم أعتقد ما أبغى أو زلوا نوعو كتبت كوب زحت تسعر كم زلايزن كرزلو دروتي ودونا تحفتر زبهال جنرال مالتيو ناب جبت خيدو يراقب كم زلوا زجالس حبريتاري نالنا كابو وتعيد ما زي كم زي فيديو تات كاب سودان دمت زلوا خمان كابت كبابي دمت زلوا يوم زلوا زلوا سلذي كم دريه زلنا بزح من قص قصاصات تجبر كم زلوا سودان ممليسا ناب إثيوبيا جزا تسقع كم زلا أتم تسقع دما السودان مس إثيوبيا وقصة لزلت هيكونتن كاب إثيوبيا زمنشو حجز ني RSF كي وهاب إذا من قد زيا كتبت كاخد كلالك
መንገዲ እዚኣ በቲኽካ ኢኻ እቲ ዝግበር መጥቃዕቲ ክትገብር ትኽእል ልዕሊ ኩሉ ድማ ስዑድያ ልክዕ ከምታ ኣብ የመን ዝዓወታ ኤር ሱፕሪዮሪቲ ነፈርቲ ተጠቂምካ ነቲ ዕላማታት ናይቲ ፀላኢ ክትሃርሞ ክትክእል ኣለካ ዝብል እቲ ብመሬት ዝዋጋእ ሰራዊት ሱዳን ኣለዋ እዩ ሓያል ዝኾነ ሰራዊት ኤርትራ ዝሓገዘቶም ኣሎ ገለሎ ስለዚ ብመሬት ይኸይድ ኣሎ ጥራይ እንታይ እዩ ነቲ ፀላኢ በቦቱ ንምንቅስቃሳት ናቱ ብነፈርቲ ጌርካ እንድሕሪ ኒውትራላይዝ ጌርካዮ ኣብ ባይታ እቲ RSF ኣትኪሉ ንክዋጋእ ዘሎ ዓቕሚ ድሩት እዩ ኢማራት ድማ ብነፈርቲ መፅያ ክትሕግዞ ይትኽእል እያ ስለዚ እቲ ዘሎ ኩነታት እዛ ሕጂ ኣብ የመን ዝተፈፀመት ብቁልጡፍ ኣብ ሱዳን እውን ክድገመሉ ትኽእል መንገዲ ኢና ንርኢ ዘለና እዚ ንዑ ስለ ዝኾነ ይውና እዚ ሓደሽቲ ኣፅዋር ተገዚኡ ይመፅእ ኣሎ ዝተባሃለ MBS ኦልሬዲ ካብ ፓኪስታን ገዚኡ ጀትስ ገዚኦም ንሱዳን ክብዎ ምዃኑ ዝንገር ዘሎ እቲ መስርሕ ኣብ ምውዳእ እዩ ዘሎ ይበሃል ኣሎ እዚ ሕጂ ኣብ ምምፁእ ወላተን ዝነበሮም ጀታት እውን ሰፖርት ተወሲኹ ተተኳሲ ካብ በዓል ቱርኩን ካብ ካልእን መፅኡ ፓወር ገይሮሞም ከም ዘሎ ለንቀነ ብብዝሒ ይጥቀሙሉ ከም ዘለው እዩ ዝንገር ዘሎ ስለዚ እቲ ጉዳይ ልክዕ ከምቲ ኣብ የመን ዘጋጠመ ኣብ ሱዳን እውን ንኸጋጥም ዘሎ ተኽእሎ ተመሳሳልነት ኣለዎ እዩ እዚ ኻ እንታይ ዘርኢ ዘሎ ንኣቢ መፁኒ ሕጂ ኣኺልኒ ኮይኑ ምክንያቱ በታ ናይ ኢማራት ሓንቲ ቀንዲ ናይ ኢማራት ደገፍ ዝረክብ ዝነበረ እውን ነቲ RSF ኣብ ምዕጣቕ ዓቢ ጉጅለ ዓቢ ኣስተዋፅኦ ስለ ዝነበሮ ሕጂ ግን ወረግ ኣብዚ ለንቀነ ዝብልዎ ዘለው እዚኣ ቪድዮ እዚኣ ካብኡ እያ መፅያ ክብለኩም ኣይክእልኒ ግን ካብ ሱዳን ካብ ኢትዮጵያ ተበጊሰን ብዙሕ ራስዮኒ ወይ እውን ሎጂስቲክስ ናብ RSF ፅዒነን ዝኸዳ ዝነበረ መኻይን ሱዳን ብነፈርቲ መፅያ ኣብቲ ከባቢ ዶብ ከም ዝወልዐተን እዩ ዝንገር ዘሎ ስለዚ ኣጋይን ኣብ መንጎ ክልቲኦም ሓይልታት ዘሎ ኩነታት መመሊሱ እናተሓላለኸ ይኸይድ ከም ዘሎ እዩ ዝንገር ዘሎ ገለ ፕሮፓጋንዲስትስ ናይ ብልፅግና እንታይ ክብሉ ጀሚሮም ኣለው መንግስቲ ኢትዮጵያ ናይ ብልፅግና ማለት እዩ ብቐጥታ ምስ RSF ክዕጠቕ ክኽእል ኣለዎ ይብሉ መዓዝ ከገዲፍዎ ናይ ማለት እዩ እዚ ንሕና በቃ ሰራዊት ሱዳን ሙሉእ ብሙሉእ ትሳፍ ማለት እዩ ምስ ግብፂ ይሰርሕ ስለ ዘሎ ናባና ገፁ ፅጋዕ ዘሎ ግብፂ እዩ ስለዚ ንሕና ረብሓና ከነውሕዝ ተኮይንና ምስ RSF ክንሰርሕ ክንክእል ኣለና ዘይከምኡ ትገብር ፀኒዕካ ክሳብ ሕጂ ማስክኻ ስለዘይተቐልዐ ወላ ሓጊዝካ ከተምፅኦ ለውጢ ስለዘይብልካዩ በረይ ትሕግዝ እኮ ኣለኻ ኢኻ ስለዚ ናው ኢትስ ቢካሚንግ ቨሪ ኦፊሻል ቢካዝ ሱዳን ንነዊሕ እዋን ተጠሊማ ስዑድያ ከምቲ ዝድለ ከይሓገዘቶም ግብፂ ከምቲ ዝድለ ከይሓገዙ ሳክት ከም ዝሕግዙ እናምሰሉ ከለው ሱዳን ከም ሕሱም ተደኪራ ሱዳን ኣብቲ ከቢድ መድረኽ ኤርትራ ጠጠው ከም ትብል ጌራታ ነይራ ሕጂ ግን ጠጠው ስለ ዝበለት ካልኦት ደገፍቲ ይመፅኡ ኣለው ባይ ዘ ወይ ሱዳን ናብ ፅቡቅ ገፃ ትኸይድ ከም ዘላ ዘርኢ ምልክት እውን ኣሎ እዚኣ ኣብዚ ቀረባ ሰዓታት ዝረኣኽዋ ሓዳጊ ፍጻመ እያ ዝትሪእዎ ዘለኹም ኤርፖርት ናይ ከርቱም ተኸፊቱ ሲቪላዊት ነፋሪት ንመጀመርያ ከም ዝአንገደ እዩ ዝንገር ዘሎ ሱዳን ካርቱም is already back ካርቱም ናብ ንቡር ትመለስ ከም ዘላ እዩ ዝንገር ዘሎ ስለዚ ኤርፖርት ናይ ካርቱም ካብቲ ወሪድዎ ዝነበረ ሕማቕ ዕንወት ፀጊኖም ሬዲ ፎር ኦፕሬሽን ገይሮም ኣለው እዚ ሬዚሊየንስ ይበሃል ሬዚሊየንስ ማለት ነቲ ዝወረደካ ኣደራዕ ብምሉእ ሰጊርካ ንፀላኢኻ ኢንፍራስትራክቸር ናትካ ሓደ ኤርትራዊ ኣብዚኣ ክጠቕሶ ዝደሊ ካብ ካርቱም ዘሎ ኤርትራዊ ነዊሕ ቪድዮ ብመልእኽቲ ሰዲድላ ኣብ ካልእ ግዜ ከምፃልኩም ክፍትነ እንታይ ኢሉኒ ንሱዳን ዝገበርዋ RSF መግለፂ የብሉን ኢሉኒ ኩሉ እቲ ናይ ኤሌክትሪክ መንገድታት ናታ ኢንፍራስትራክቸር ኩሉ እቲ ኢንፍራስትራክቸር ናቶም በታቲኾም ነይሮም ኢሉ ስለምንታይ እንድሕር ኢልካ ድማ እቲ ዕላማ ሱዳን ክትምቀል ይድላ ስለ ዝነበረ እዩ ሱዳን ክትመቕላ እንድሕሪ ኮይንካ ነቲ ህዝቢ ተስፋ ከም ዘይብሉ ክትገብሮ ክትክእል ኣለካ ድሕሪኡ ተተመቕለትን ኩሉ ሓደ ንምባል ስለዚ ኢንፍራስትራክቸር እቲ RSF ንካርቱም ተቆፃፂርዎ ከሎ ቀንዲ ስርሑ ዝነበረ ነቲ ኢንፍራስትራክቸር ናይቲ ዓዲ ምብራስ እዩ ኣብ ሪሱ ክገድፎ ድሕሪኡ ደን ትመቐል እንድሕሪ ኢሉ እቲ ህዝቢ ፀገም የብሉ ድሕሪኡ ኢማራት መፂኻ ኢንቨስትመንት ገለ ጌርካ ገለ ከፀጋግኖ ትኽእል ኢኻ ዝኾነ ብዙሕ ኢንፍራስትራክቸር ናታ ተጎዲኡ ፀኒሑ ንዑ ፀጊኖም ኣነ ይግረም እየ ዘለኹ ሱዳናውያን ክሳዕ ክንዚ ቅልጡፍ ዝኾነ ናይ ምፅጋን ክእለት ክህልዎም እዩ ኢላ ይግምትን እየ ነይረ ቢካዝ ለትስ ቢ መብዛሕትና ኤርትራውያን ሱዳን ናፅነትኩም ክትወስዱ ትደልዩ እዮም ዝበልዎም ባዕደል ፈጥሩ ኢሎም ኢልና ኢና ነላገፀሎም ነርና ድሕሪ ቁርሲ ጥራይ በሉና ይብሉ ነይሮም ዘይግደሱ ወይ ከዓ ናይ ስራሕ ሰብ ዘይኮኑ እዩ ጌርና ኢና ንቆፅሮ ግን ሱዳናውያን ኣር ኖት ላይክ ዛት they are proving that still እቲ ፀገማት ኣለዎም እዩ ወላ ሕጂ እውን ኣብ ብዙሕ ዝተመቓቐሉ እዮም ሓድነትን ገለመለን ከምቲ ንሕና ብኤርትራ ንሰርሓሉን ኣብ ከምታ ደረጃ ይበፅሑና ኣለዎ ግን ከም ትሪእዎ ዘለኹም ድማ
ኣብቲ ነቲ ዝወረዶም ኣደራዕ ልዕሊ ኩሉ እዚ ሕጂ ዘጋጠመን ሱዳናውያን ዓብይ በሰላይ ገዲፍሎም ዘሎ ኣብ ግብፂ መዓት ውርደት ይበሪድዎም ዘሎ ግብፂ ፈታዊቶም እያ ደጋፊቶም ገለ ይኮነን መዓት ውርደት ሱዳናውያን ንግብፂ ከምዘይከዱ እዮም ኮይኖም ዘሎ ካብ ኤሮጳ እንኳላይ ናብ ሱዳን ኢማራት ከምኡ መዓት ውርደት እዩ ኣብ ኩሉ ዝኸድዎ ተዋሪዶም እዮም ስለዚ ኣብ ዓዶም ጥራይ ክብረት ዘለዎም they have to build their country ክምለሱ ክኸሉሎም that's why መብዛሕትኦም ንስደት ዕድል ኣይረኸቡን ከምዚ ናይ ኤርትራ እንተኮይኑ እኮ ፀገም እዩ ዘጋጥመካ ከም ናይ ኤርትራ ካብ ዓድኻ ምስ ሰደድካ ንኤሮጳን ኣሜሪካን ከይድካ ክትዕመካ እንድሕር ክኢሉ ከቢድ እዩ ከቢድ ንዓድኻ ከይድካ ዓድኻ ክትሃንፅ ከምዚ ሓያል ሃገራዊ ስምዒትን ሓያል ሃገራዊ ወንን እንተዘይብልካ ወረቐትካ ሒዝካ ትራንኩል ትነብረሉ ደቅኻ ትዕብየሉ ደቅኻ ተምህረሉ ገለገለታት ተረኺብካሲ ኩሉ ሰብ ኣይኮነ ንዓዱ ክምለስ ዝሓስብ ወላ ኤርትራ ኩሉ ከፊታ ድሌትኩም ንዑ እንድሕር ኢላቶም ኣይንመፂና ዝብሉ ዝሓት እዮም ኩሉ ኣይ በቃ ናብዚ ሕሸ ንኽብሉ ዓቕሚ ዘይብሎም እውን ኣለዉ ሓቂ ሓይሽ ገለገሊኦም እኳ ዓቕሚ እውን የብሎም እና ዓዱ ተመሊሶም ገለ ክገብሩ ኣብዚኣ ትሕሾም ናይ መንግስቲ ናይ ገለመለና ወስድካ ትራንኩል ክነብሩ ዝኽእሉ ኣለዉ ሰብ ሳቶም ድሓን ግን ንገሊዩ ንዓዲ ከይዱ ከበርክት ዝኽእል ከዓ ኣሉ ማለት እዩ ሓፈሻ ናብቲ ኩነታት ጥራይ ከይኮድና ንርኢ ዘለና ኣብዚ ንሪኦ ዘለና ኣብ መንጎ ሱዳንን ኢትዮጵያን ዝግበር ዘሎ ኩነታት ነብሱ ዝኻለ ገጭፍ ዝኾነ ምንቅስቃሳትን ስክፍታታትን እዩ ዝፍጠር ዘሎ ካብኡ ከይወፃና ናብ ጅቡቲ ድማ ክትከይደ እዚ ኣብ ጉዳይ ናይ ሶማልያ እውን ተመሳሳሊ ሃገራት ዓረብ ብምልአን ተሪር ዝኾነ ስጉምቲ ይወስዳ ኣለዋ ምክንያቱ ጉዳይ ናይ ሶማልያ ልክዕ ከም ናይ ሱዳን ሲሪየስሊ ስዑድያ ዓብይ ተራ ክትፃወት ትፍትን ከም ዘላ እዩ ዝንገር ዘሎ ዓብ ተራ ክንፃወት ናብ ጉዳይ ናይ ሶማልያ እዮም ዝብሉ ዘለው ስለዚ ንሱዳንን ሶማልያን ዳርጋ ብቐጥታ ዓብይ ኣበርክቶ ክንገብረሉ ኢና ብምባል ኣቦ ገጅፍ ዝኾነ ስራሕ ይስራሕ ከም ዘሎ ኢና ንርኢ ዘለና ወልሲ እቲ ውፅኢት ናበይ ገፁ ክኸይድ እያ መወዳእታ መን እዩ ዕውት ኮይኑ ክወፅ ኣብዚ ናይ ኣብ ሪያሊቲ እቲ ክውንነት ብኸመይ መንገዲ ክፍፀም እዩ እዚ ሕጂ ከም ሓሳብ ኮይኑ ተበጊሱ ዘሎ ናብ መፈፀምቱ ከብፅሕዎ ድዮም ንግዜ ክንሪኦ ኢና ኔክስት ኢዝ ጅቡቲ ሌትስ ጎ Ethiopia is increasingly framing the push to access the Red Sea. Do you think there will be risk that external actors instrumentalize Ethiopia's demand in broader geopolitical rivalries, Professor? Yes, there are external actors, really. Sad to say, lately especially, we see that. What is really, it's not funny, but what's really odd is that a country like Egypt comes all the way from the north, to Somalia, to Djibouti, to Eritrea, signs defense security agreements, pacts with these countries, and then we wonder and say, where were the Egyptians when the Somalis were suffering for the last 34 years? I mean, Ethiopia, mind you, since Somalia failed as a ትሪእዎ ኣለኹም ዝኸመ መፂ ኩሉ ግዜ በቃ ዘሎን ዘየለን ሃተው ቅጠው ክዛረብ ኢና ንሪኦ ዘለና እዚ ጉዳይ እዚ ኣብ ቀይሕ ባሕሪ ዝግበር ዘሎ ይኹን ኣብ ካልእ ዝግበር ዘሎ ወጥሪ ንግብፂ ዓብ ዕድል ፈጢሩላ ምስ ሶማልያ ምስ ጅቡቲ ምስ ኤርትራ ዓበይቲ ናይ ዲፈረንስ ዲልስ ንክትገብር ዕድል ይፈጥረላ ኣሎ ኣበይ ባነርኩም ጉዳይ ሶማልያ ሽግር ከጋጥማ ከሎ ካበይ ዝመፀ ሽግር ንስኹም ዶ ይኮንኩም ሽግር ፈጢርኩሞ 2006 ሽግር በዓልኩም ፈጢርኩም ነቲ ሃገር ሕምስ ምስ ኣቢልኩማ በዓልካ ገዛ ሓደ ሰብሲ ገዛኻ ባዕሉ ክርቢት ወልዕሉሲ ኣብ ምጥፋእ ክሕግዘካ ከሎ ኮይና ንርኢ ዘለና ስለዚ ብሓፈሻ ንመን እዮም ከታልሉ ዝፍትኑ ዝኾነ ይኹን ሶማልያዊ ኢትዮጵያ ፍሉይ ጌራትና ዝብል ብጀካቲ ምስ ኢትዮጵያ ዝሰርሕ ተዘይኮይኑ ፀገምና ኢትዮጵያ እዮም ዝብሉ ሶማልያውያን the biggest part of our problem is ኢትዮጵያ እዮም ዝብሉ ስለዚ ግብፂ ኣብቲ ከባቢ መፅያ ዓብይ ፅልዋ ክትፃወት ዕድል ረኺባ ኣላ እዮም ዝብሉ ዘለዉ well this is ናትኩም ዕንደራ ናትኩም ስንፍና ናትኩም ፀገምን ናትኩም ሸብዳድዓን ዝፈጠሮ ፀገም እዩ ስለዚ በዓልኩም ዝፈጠርኩም ፀገም ንካልኦት በፂኻ እዚ ዶ ከምዚ ዶ ከምቲ ዶ ዝበሃል የለን ብዝኾነ ጉዳይ ናይ ጅቡቲ ንኢትዮጵያውያን ዓብይ ስክፍታ ፈጢሩሎም ከም ዝነበረ ዝፍለጥ ኮይኑ ከምዚ ንሪኦ ዘለና ኣብይ ኣሕመድ ናብ ጅቡቲ ከይዱ ምስ መራሕና ጅቡቲ ተራኺቡ ከም ዘሎ እዩ ዝንገር ዘሎ ስለዚ እዚ ጉዳይ እዚ ናበይ ገፁ ክኸይድ እዩ ብኸመይ ክውዳእ እዩ ንፈልጦ ንግዜ ንገጥፎ ኮይኑ ምስ ብዙሓት ልኡኻት ዴሌጌሽን ናቱ እዩ ከይዱ ዘሎ ማለት እዩ እዚ ብናይ ዓቢ ካልኩሌሽን ክንሪኦ ከለና ካልእ ኣማራፂ የብሉን right now he doesn't have any
alternative كل عندرا ዝገብሮ ዝነበረ ቻይና መጽያት ተቀንያለን ከነ ሰጥ ኢልካ ኺድ ምስ ጅቡቲ በስ በስመ አብ ኢልካ ወይ መስምላ ኢልካ ብስራሕ ምሳና ክሰርሕ ተኮይንካ ዝበሎ ተያት መስል ዘላ ድሕሪ ቻይና በቃ ንቡር ህይወቱ ተመሊሱ ከም ዘለና ንርኢ ዘለና ሕጂ አብይ አሕመድ ናብ ጅቡቲ ኸይዱ ምስ መራሒ ጅቡቲ ይራኸብ ኣሎ ጅቡቲ እንታይ ገይራ ከላ ከም ዝገብር ዘሎ እንድሕር ኢልና ድማ ጅቡቲ ምስታ ቀንዲ ታሪኻዊት ፀላኢት ናተይ ዝብላ ግብፂ ዓብ ዲል ዝገበረት ሃገር እያ ናብ እንታይ ማለት እዚ አብይ አሕመድ he has no self respect ማለት abnormal conditions ታሪኻዊ ፀላኢት ናተይ ንዘምፀሲ ከይደ ይረኽቦን እየ ይኸትብል ግን this guy he doesn't care كل البوليتيكا وكايدا انا ابي احمد ذاتس واي ما حدا غنيا زغبره زبلك مانه he doesn't care بقى سعرته ناي مقبال دلو كنتات ولا حنت ايغو زبحال يله تسعيره قال يله بقى شتات يلك تخيد ازي كم زيوب عينت مرحت دما قللتي كونن مالته تاي مالتيو صرف دي قدسوم سعرت دي سقفوم متكل مغيار دي قدسوم تمال زبلو زنبر غديفوم كخدو بزي زخدو نيرم كم زخبلو بفصم زي قدس سب عينت انتريخه ابي احمد ينا نرزلنا زي حدا سبسي زخلو تهدد صنيحكا كم زخد كي صنيحكا كم زخت بصنيحكا that's why دما ايرترا عدل سلا زخل ومبر لك كم زانا جوبت خغبر جوبت كميو بيلا غير سكويس سلا زغبر يبلع سلا زلو ساتيو سلا زلو تكولات جوبت بزابي ارق نخفطر يوصو صبو غير يوصو ناب سوماللاند خيدي لحف كوفيلو ناب ايرترا دو ناب حسب ديلو كله فشيلو ناب جوبت خيدو زياده كفلج ديس نايت زغبر عندرا واغا خو وسغوليا ميبي عندنا سط إلقاء أبا كتكمي مهنياتهم ناي سوماليلاند نفلتو خباي دلني نقولي ناي زي سوماليا لو نتنق ذات حد انت قبيله اللغيلو مهنياتهم بالسودان كاكينا جميرا الحج بالسودان تجميرا بسمين دلو بخالي زلو كله كنتاتو رياسه لزلو مس جوبتي شجري تفتح لني ولا جوبتي مس جبس تسرح ولا قله بزي ايرترا مس جبس تسرح على تاريخ وصلايته حصوت سلو زغنكم جوبتي تاقند ገንዘብ تخفلوا زلون كابنا ايرترا زقدد على ديل غيرالا ودي دي دو nothing just bluffing لازم نبي إيرترا زقبر كله عندران maybe إيرترا نب حقي تبصح لنانيا وي نب قله توزنانيا كاب زبقس كخون كم زخل تجمت مالتي بزخونة أبي أحمد نب جوبته خيد له تكونتات انتاي فلوي نجار حيزي ما تخون نتصبيه نجار فزح نجار كل كونن نساتهم جن بتناي قدنا السودان نايكالن دراماتاتهم يغطل على ናብቲ ዝቕፅል ክንሓል ሰሞኑን ኢሳያስ እንግዲህ ቃለ መጠይቅ እንግዲህ በትግርኛ ነው በኤርትራ ዲጂታል ካምፕ ውስጥ ማለት ነው ሲዘዋወር ተመልክተናል። ሰሞኑን ጠብቁን ብለው ቀንጨብ አድርገው ያስቀመጡት ነገር አለ እና እዛ ላይ ሊናገሩ የሚችሉት አንደኛ ከግብፅ ጋር የተፈራረሙትን ከግብፅ ጋር ተፈራርመው አሰብ ሰጥተዋል የሚል አንድ መረጃ ወጥቶ ነበረ። ያከንክኗቸዋል ማለት ግብፅ በውስጥ አዋቂነት እዛ አካባቢ የጦር መርከቦችን አስጠግታለች። ለኢትዮጵያ ልክ እንደ ዲተረንስ ወይም ኢትዮጵያን የመክበብ የማነቅ ስራ ጀምራለች። ይህም ደግሞ ኢሳያስ ካይሮ ደርሰው ከተመለሱ በኋላ ነው የሚል ሲሰማ ነበርና ይሄ ከም ትሪእዎ ዘለኹም ኤርትራ ምስ ግብፂ ትገብሮ ዲል ወይ እውን ክትገብሮ ትኽእል ሓሳብን ኣካይዳን ከፀልሎም እዩ ዝቐርብ ሓቂ እንተዝኸውን ሲ ንስኻትኩም ክትፀለሉ ክንርኢ እኳ ደስ እዩ ዝብለና ምክንያቱ ኣብ ጉዳይናትና ሉላዊት ሃገር ኤርትራ ድሌታ ንክትገብር ዝኽልክላ ሓይሊ ከምዘየለ ክርድኦም ክኽእል ኣለዎ ምስ ግብፂ ድዩ ምስ ስዑድያ ድዩ ምስ ዝደለየቶ ዲል ክትገብር ትኽእል ሃገር እያ ካባና ንላዕሊ ኣብ ጉዳይናትና ዝዕጠቑ ኢና ንርኢ ዘለና ስለዚ ንሳቶም ምስ ዘርከብዎ ዲል እናገበሩ እናተሰማምዑን ከሎም ኤርትራ ምስ ዘዋፅኣን ምስ ዝጠቕማን ክትገብር ከላ እንታይ ክብለኩም ፀኒሐ ቀደም ኣቢለ ኤርትራ ምስ ግብፂ ትገብሮ ከም ሓደ ድራማ ክገብርዎ ግብፂ ምስ ጅቡቲ ዝገበረቶ ግን ኣብይ ኣሕመድ ኣብኡ ከይዱ ኢድ ናይ ጅቡቲ ይስዕም ኣሎ ስለዚ ኢትስ ናት ኣባውት ከምዚ ኢንተረስት ስለ ዘለዎም ገለ ኣይኮነን ኤርትራ ጀስት ክትገብሮ ስለዘይትደሊ ወይ እውን ኤርትራ ክትገብሮ ስለዘይከኣለ ዳ እምበር እዚኣቶም ከምፅዎ ዝኽእሉ ተህዲድ ከምዘየለ ኢና ንርኢ ዘለና ولا أقوى كم زي قبت أمس إيرتران تحديل تجارس وجزء وجو خينام زجبروا زلوا دراما حسوت مخانم دراب جبت نريال لنا كاب جبت إيرترا تبقى تحيل يس بوتهدراوي إيرترا تحيل جن جبت دم آياتات سلزلة ومن البات أبد ما بآياتات ترى يزردوا سب كوين سلاد سمعك بأبزيتات بس يكون له حنتي لين كني متشمتي بزت جرايز له جنرالات ديوم كنوا بلون ولا انتاي زجبروا زلوا سكسمو
يونس بزعبا كوينات سقط سبير اللهم نبري تماجر شما حيلتات مكلخال إثيوبيا جنرال سامورا يونس شعبيا وق أيكل يكبل تزاري بلهم ات جنرال نتم عبد تجراي سراويت ززو زبحلو جنرالاتون شعبيا كتقملهم كمزلن عقم تجراي بكوينات مولي كتفم يسرح كم زليو تنقيق زلم بموت علما اتم نتجراي زمرح زلو سبسلطانات وحات مس منغست فيدرال زلوم زيمت تمان كساب زل عالم كغصل يدلو شعبيا زبل جنرال سامورا اذا حيلي بغتا كواغا كم زيخل اكواداس حيل تجراي منتان كداخملن ملو زقوصاصرلن كونتات كفتر نابكينات كاتو يدفافهم كم زليم امريرو تزاري بزلم اتم جنرالات تجراي نكينات انتاي مسرتاون وسان نجر مخانم يفلط بزخونه كم تري ودلهم دركبو نديمنا بإرترا ملحسهم زورورس كنيش نسمع يبعلو حيلتات وانا نتلو زول لحدا إرترا شعبيا مالتي كالاي دما كالوت ኢትዮጵያውያን ኣብ ኢትዮጵያ ሰብናይ ስርዓት ለውጢ ከም ንኸመፀሎም ዝደልዩ ኣካላት ዝብል ንመጀመርያ ብዛዕባ ናይ ኤርትራ ንዕላሙ ብዛዕባ ናይ ኢትዮጵያ እውን ቀፂልና ንሪኣ ሕዚ ኣብ ኤርትራ እንታይ ክሳኽዕ እዩ ትግራይ ኩናት ክትከደሉ ሓደ ናብ ኩናት ክትኣተሉ ወይ ድማ ትግራይ ምስ ናይ መንግስቲ ፌደራል ኣብ ፍጥጥ ተፋቲጡ ንኽነብር ዝደሊ እንታይ ከሳኽዕ እዩ ዝብል ሓንቲ ሕቶ ካልእቲ بوغان تجراي رابحة تجراي زي نرجع بتقولنا كوينا حدا بس إرتاح سلام زراعة سلام وكان بينات بين أطولو بس من استفيدغان سلام كم زولنا يو سلام تجارنا تجراي نربح زون هزوي تراخونا يو تجمع يقولون يقول كان أي من استفيدغان ناي تجراي اللونا زرجة تزي كوينو رابحة تجراي زجهد نحر زي كوينو نا مول سلام زي خير نحر كوينو أما لا تحيل ترى أنا تجمع يقولون زولو حيل تاتيونا له زي ناتكار إيتو ناتكا بزينا المنجست إرترا فتوت تكاد لله مثلا منجست إرترا كوني لزجمرة ناتهم بروجكتير اللي يزامنا بسوشيال ميديا تغير أقل ما لزبان زي الجاي سوشيال ميديا دم سوشيال ميديا نتفتي وغير مو زبان زي الجاي دراما يلنا لنا هذا بالزرعون دراما تونا نقر سمدو تونا نقر زمرة نقد تجمرة أممو تجاين فيدرال منكستن تمترتار نفسه خير أبكندي لأن سيدخيد بتمن دفتر كم هذه تسمى نتو تنافسها ببروسس بخيدي بتمن دفتر ناكيد نايت مسمى على ذي يفتر بوغن تراك ببرز اللون تاعي نمتمن زانكفو نقرات مقال نمتمن أممو فيدرال تجاين زلوا مترتات زوجوا نتمتمن زتناهرو ويخسر حنير بعد ذلك كنت هون سمدون متمزو مترتات كسف حقير هجي زي بزعبات صمدو تزاربو زلو دنر لنا حنت بزياغن وسخلكم تصنح مسمر بشم صمرو تخفيت تصنح مسمر زلامبس حسن عفه داغما كم استعصو تغليصو اب منغوتون بشم صمرو كراخبو جميروم زنبرو جنرالات تግራይን ኤርትራን ብዝተፈጥረ ዘይምርድዳዩ እቲ መንገዲ ዳግማ ይተዓጽዩ ዘሎ ናይ ዝቀንድ ጠንቅ ድማ ብርክት ዝበለ መጠን ዘለዎ ወርቂ ካብ ትግራይ በኤርትራ ገይሩ ናብ ዱባይ ክሰገርና ተገቦ ኣብ ውሽጢ ኤርትራ ምጥፍኡ ሲዒቡ ኣብ መንጎ ወተሃደራውያን ኣዘዝቲ ትግራይን ኤርትራን ቅርሕንቲ ከም ዝተፈጠረ ይዝግለጽ ዘሎ ብርክት ዝበሉ ምንጭታት ከም ዝገለጽዎ ቀደም ክብል ሃብቲ ወርቂ ትግራይ ብወገን ኤርትራ ብኮንትሮባንድ ናብ ማእኸላይ ምብራቅ ብፍላይ ድማ ናብ ዱባይ ክሸጥ ከም ጸንሐ ክግለጽ ጸኒሕሎ ሕጂ ድማ ብርክት ዝበለ መጠን ዘለዎ ወርቂ ካብ ትግራይ ናብ ዱባይ እንትላኺዩ ኣብ ውሽጢ ኤርትራ ከም ዝጠፍአና ተገለጸ ዘሎ እዚ ሓበሬታ ካብ ውሽጢ ትግራይ ካብ ናይ ቀረባ ምንጭታት ረኺበ ክብል ዝጸብጸበ ዝሓበሻ ሕጂ ኣብ መንጎ ጀነራላት ትግራይን ኤርትራን ቅርሕንቲ ምፍጣሩ ሲዒቡ ሕጂ ዶባት ዛላምበሳን ሰንዓፈን ተዓጽየሎ ጀነራላት ትግራይ ተወርቂ ናብ ኤርትራ ከም ዝለኣኽዎ እንትገልጹ ብወገን ኤርትራ ድማ ኣይተረከብናን ክብሉ ከም ዝመለሱ ይተገሊጹ በዚ ምኽንያት ድማ ብምኽንያት ጽምዶ ተኸፊቱ ዝነበረ ዶባት ዛላምበሳን ሰንዓፈን ንልዕሊ ሓደ ሰሙን ተዓጽዩ ከም ዘሎ ይዝግለጽ ዘሎ በተመሳሳሊ ጉዳይ ትግራይ ናብ ብሔራዊ ባንኪ ኢትዮጵያ ዝለኣኽ ዝነበረ መጠን ወርቂ ንሓደ ወርሒ ደወቢላቶ ከም ጸንሐት እውን ንምፍላጥ ተኻኢሉ እዩ ብሽም ጽምዶ እዚኣ ዘረባ እዚኣ ሕጂ I hope أول أبد مت زلات مدناتو ناي بروس ناتو clarify كجبرا because حيا الميديات نايتوبيا كلا خواي سمع له بكاب دياتهم زمت ميديا كم حبريتا نوزن خلينا نقول verified حبريتا يكتب لهم كبيديو so صمدو دوبا تعاتيو تكونتات
እዛ ናይ ወርቂ ትብል ኣብ 234 ቦታታት ሪፖርት ኮይና ርየ ኣለኹ ስለዚ ነቲ ጽምዶ ንምፍራስ ዝግበር ኣካል ናይቲ ድራማታት ድዩ ዝኸውን ዘሎ ወይስ ዝኾነ ዘጋጠመ ኢንሲደንት ስለ ዘሎ እዩ ከምኡ ዝብል ዘሎ this is also another thing that needs to be investigated ወይ እውን መልሲ ንህዝቢ ክወሃቦ ዘለዎ ንምንታይ ዝብል ዘሎ ከምዚ ዓይነት ሓሶት ድራማታት ብዙሕ ግዜ ክመፅን ነቲ ኩነታት ናይ ጽምዶ ቻሌንጅ ክገብርን ሪናን ሰሚዕናን ስለ ዘለና ምናልባት ኣካል ናይቲ ንሰምዖ ዘለና ድራማ ድዩ ድኸውን ደሎ ወይስ ናይ ብሓቂ ዘይምርድዳ ኣብ መንጎ እቶም ክልቲኦም ሓይልታት ያጋጢሙ ዘሎ ነብሱ ዝኻለ ጉዳይ እዩ ዝኾነ ናባና ዘተኮረ ኩነታትን ፀገምን መወዳእታ ስለ ዘይብሉ ኣብ ኤርትራ ንምድኻም ንኤርትራ ንምህራም ንኤርትራ ንምዝንጣል ዘይግበርን ዘይበሓልን ነገር የለን ሓንቲ ክሊፕ ክበኩም እየ እስከዚያ ስምዕዋ እሞ It's fair to say for the past 2 or 3 years following the Tigray war. And just to give you the two extremes, the Ethiopian regime tends to say that Eritrea is not a legitimate country, that the way it became a country in 1993 wasn't correct, that it was a historical mistake to let Eritrea become an independent country. That is what you tend to hear from representatives of the Ethiopian government, whereas Eritreans tend to say that Eritrea has always historically been independent, if not independent, distinct from Ethiopia. And እዚ ናይ ታሪክ ተመራማሪው ተዝሕተት ዘሎ እንታይ ዝብል ሕቶ ይሓተሎ ናይ ኢትዮጵያ ኢሊት ኣብዘን ዝሓለፈ ዓመታት ብፍላይ ኤርትራ ከም ሃገር ናታ ታሪክ ሃልይዋ ይፈልጥን ኣካል ናይ ኢትዮጵያ ነራ ዝብል ስነ መጎት ከመላልሱ ንሰምዖም ኣለና ብወገን ኤርትራ ድማ ኤርትራ ናታ ፍልይ ዝበለ ታሪክ ዘለዋ ሃገር እያ ስለዚ ወላ ከም ሃገር እንተዘይነበረት እውን ምስ ኢትዮጵያ ዝተፀጋዕ ታሪክ ግን ኣይነበራ ንነዊሕ እዋን ዝተነፀለ ኣካይዳ ዝነበራ ናታ ኣቃውማ ዘለዋ ሃገር ምዃና እዮም ዝነግሩ ስለዚ ኣበይ ዘሎ እቲ ፍልልይ መን ይቅንዕ ዘሎ ኢሉ ዝሓቱ ዘሎ ትግራዋይ እዩ ሕጂ እቲ ታሪኸኛ እቲ ናይ ታሪክ ተመራማሪ ክምልስ ከሎ ዝጥቀመሉ ኣብዛ ቪድዮ እዚኣ ኣብ ካልእ እንታይ ኢሉ ብዘይገልፅ ኣብዛ ቪድዮ ዝብላ ሓንቲ ነገር ከስማዓኩም እየ to shed light on past events and everyone can judge from his own does not this is not up to the historian my job my reinvent to unearth the secret principle I'm not going to touch when I write and when my contribution is to and so on ዝኾነ ሰብ ንታሪክ ዝፅሕፍ ወይ እውን ዝትንትን ነቲ ፍጻሜታት ርዩ ኣብ ናቱ መደምደምታይ ዝበፅሕ ስለዚ ናተይ በትናቱ ገምጋም ኣብ ሓደ መደምደምታ ክበፅሕ ከሎ ዝብሎ ንስማዕ እየድሓን First of all, as for your question, the word Eritrea didn't exist on the geographical historical map prior to 1890, when the Italians established the colony of Eritrea in that year. They went back to Latin and from the word Mare Eritreum, namely the Red Sea, they invented or came forward with the colony of Eritrea. By the way, trying to show ancient roots to what they just created. But if you look at nearly all the countries of Africa and many of እንታይ ዝብል ዘሎ እታ ሽም ኤርትራ ትብል ቃል ጥልያናውያን ኣብ 1890 ኣብ ሓደ ጂኦግራፊካዊ ቦታ ኤርትራ ዝሎም ንብሎ ዘለና እዮም ተጠቂሞም እቲ ቃል ሕጂ እቲ ቃል እቲ ነቲ ቦታ እቲ ቅድሚኡ ኣይገልጾን ነይሩ ግን ካብ 1890 ጀሚሩ እታ ኤርትራ ትብል ቃል ጥልያናውያን ኣብቲ ቦታ እቲ ተጠቂሞምሉ እዚ ሓደ ነገር ይብላሉ እታ ዝቕፅል ዝብላ ስምዕዋ Asia they didn't exist prior to European intervention and mainly even the scramble for Africa in the 1880s and then in the Middle East after the First World War. The word Iraq didn't exist as a name of a country. Al-Iraq means the rocks. As you look from the Arab Peninsula to the valley of the Mesopotamia, you called it Al-Iraq, but it was prior to 1920. It didn't exist. Or Jordan was never on the map as Jordan
prior to 1920. And not to mention African states. بحصر زبالة انتاي زبل زالة مسيلكم إيرترا أبشعين شو من تميتن تسعان زقومت هاجرون انتو خونت يلوم سوات قالوا هاجرات قد ميا زقوما اللوادي يعني مالسي دحريا زقوما هاجرات بزي مجزاتنا أوروبا زقوما هاجرات أزيان بزوحاتين so even if كالن إيرن تقوينو تتاريخي زبل زالو إيرترا أبشعين شو من تميتن تسعان دحر قويمة نبينا يكون تنكم هاجر قويمة معات هاجرات جوردن عراق كالوت هاجرات أب أفريقيا زلو مبزعتن هاجرات تقيسو بملان زياتن وصيت نايت مجزاتنا أوروبا زفترة دحر برلين كونفرنس زماز هاجرات ين سلازي إيرترا regardless انت عينت انتهو تاريخ نيروا هاجر ناي مخان ويون كم هاجر كتكون زلوا تخلو قبول نجاري justified يزبل now he is not نا إيرترا دقافي ويون فان نا إيرترا يكمل يكلني بحفشا جن اتزربو سنة مقوت إثيوبياويان زخونه يخون legal base ويكا تزدق أمول سنة مقوت بزخونه يخون منقدي نيرترا ناي حاجرنت حتى نيرترا تطوق بلوزخ الحيلي يبلوم ويون زخونه يخون سنة مقوت يبلوم دراما مفتار حسوت دقاقيم كاكم حق أمسير كامزراب سلوزلو دامبر إيرترا legitimate زخونه منقدي كامزنا بر حاجر نهوت كون ولاون ناي تليان وصيتي عند هلم enough دحر نايت مجزاتنا إيطاليان تراي دحري بزقت على من قد هاجر كوينا تلكاون قبول نجاري ولا كويرترا ناب أكسوم كينغدم يخي أكسومايت كينغدم إثيوبيا نات نايم زولي الإيرترا نات نان تبلغ من يخل كلام يلوا كما يزبط ناب أكسومايت كينغدم دحر خيت كا أكسوم يس أبزنا يلوم إثيوبيا تجراي زلوا أبي نيرو دسيتنا تجن أبد دوليس نيرو الدوليس ما بيرتراي زلوا سلزي أكسومايت كينغدم إيرترا نات ناي كبل دما مثلا لومين سزي ناتناي نيرو أكسومايت كينغدم ميلكا نير تراي كتصعد ما يتخلني خايب كوريكت تخكل أنا كهم يزبل أكسومايت كينغدم يلونكم ما قلت تجميرو أكسومايت كينغدم نحناون بس هيت على ورشانات ناوني مغنياتو بعد دقنا خيري تسلط أنا دو بلا دابلو زار بوزلو زي ولا أكسومايت كينغدم يلوم دراما سرحلو نايبينهم غيرنا هنقط في بلنا بحالا يعني بين تاريخيا لو قالتكم ما قلتوني زخلو خلو أكسومايت كينغدم تنا أكسوم كينغدم زبحال وين أنتو خونه عاب كفالاتو مثلا أكسوم أبيدي دلو أكسوم كفتة أرتادوب كويزلو سلازي أرتادوب ندحرنيرو مخا هذا عبنك سنة تنيرو زعبي كفالاتو إيرتراينيرو حقنا مثلا ببحر غيرو عبنك سنة كونز خنيرو سلازي كل تدري دحري ما تايبل دحر أكسوم أي كينغدم ما بزحتو إنك سنة تاتنا إثيوبيا بيرتراي قصوم يقربين برو again these are very fundamental نتبتاتيو نيتوبياويان نت اودينس نيتوبيا كم زعانت حبريت اقبص خلو دما صبو كاين يسمع that their name was carved by the imperialism and today somewhat changed and the boundaries and all that's for Eritrea prior to 1890 you can go back to the days of the Aksumite Empire the early modern form of Ethiopia it was the center of gravity of the whole region that was an entity that the capital was Aksum, but the port in the Red Sea was Adulis, today Zula, in Eritrea. So Eritreans of today can argue that the empire of Aksum was the first form of modern Eritrea. And the Ethiopians can argue... Exactly. That's a very good one. سلازي ندحري سرت نايت أكسومايت كينغدم من أكسوم سلازي حسكات زارب تلغا نحن أدوليس لنا لوم نايلوم زولاز الله يبلالو سلازي أكسومايت كينغدم إثيوبيا يلكان أفدق بحر ثم بحقول مغنيات يبلكان نا إرتراون سلازخونه سلازي أبتي هيستوري إرترا زأكل ورشال لوا سلازي بزينا أكسومايت دو أبي أحمد برزنتيشن نامت نقوم شتن زغور على زلو أتي ناي جينا إرترا سلادي ترجع زلامبر تي أب أدوليس قبرتو الإكسكافيشن نسو أوفيشالي مسود سروحون كل تعوزلو ورشاتات بعلم درجة كنا وعوعن مع كان سحبتنا توريزم من خون مجمرة everything is gonna change بس إحنا قرر كغير مخالف لوتيو ولا تنا مسجدنا سحابة قدامتنا سدت نهاية الإسلام زي ما تقولوا بوتات كله زي إثيوبيا بيحتاجوا زل التاريخ نبي إرترا زقرب تاريخي إرترا مسوز اللو أكونتات بزح نجارات تعتبر صناعتنا كم تزدل لو قينو أبزدل ليه ودرجة سدي بس حزلو أتي نحنا زقبا كريديتس وسيدوم يبلعوا وسلو زلو ينبر
ምስ ግዜ ብዙሕ ነገር ክቅየር ከም ዝኽእልና ንርኢ ዘለና እንተው ሓደሲ ኣብዚያ ጽብቕቲ ዘረባት ተጋሩ እንታይ ኮይና ኢና ንባታት ዝብል ሕቶ እውን ተላዒሉ ነይሩ መሰረታዊ ፀገምና እንታይ እዩ እንተኢልኩም ድንቁርና እዩ ፀገምና ሹር ድንቁርና እንታይ እዩ መሰረታዊ ፀገምና ዝብል ሕቶ ነይሩ ድሕረት ድንቁርና እዩ ፀገምና ድሕረት ተጋሩ እንታይ ኮይና ኢና ንባታት ዝብል ሕቶ እውን ተላዒሉ ነይሩ መሰረት መቸም ናይ ብዙሕ ህዝቢ ዓብ ፀገም ኣብ ኣተሓሳስባ ከም ዝወድቕ መቸም እቲ ንሰምዖ ዘለና ዘረባ ክክዶ ዝኽእል እዩ ግን እታ ዝበላ ንሱ ናብ ጥራይ ክንገጥፋ ኢና ሓንቲ ካልእ ክበኩም ደልዮ ዘለኹ ካብታ ዝወዳእናያ ርእሲ ከይሰገርና ከለና ለንቀና ሓንቲ ፅብቕቲ ደስ ዝበለትኒ ፍላየር ርአየ ነይረ እዚኣ እንታይ ትብል ኤርትራ ቅድሚ ካልኦት እምነተ ክርስትናን ምስልምናን ዝተቐበለት ሃገር ብግምጣሉ ዘይኮነካ መርኣያ ናቱ ድማ ክልትኡ ሃይማኖታት ብሰላምን ፍቅርን ተኸባቢሮምን ተፈቃቂሮምን ዝነብሩላ ሃገር ዝብል ፅብቕቲ ዝኾነት ዝተፈላለየ ስእልታት ዘቀናበረ ማለት እዩ so these are also part of the marketing of Eritrea ኤርትራ ማርኬት ክንገብራ ዘለና ማለት እዩ ብዙሕ ስራሕ እንዲ ዝፅበየና ግን ቅዱሳት ኤርትራውያን ዝገብርዎ ዘሎ ክንርኢ ከለና ድማ ዓብይ ክብሪ ክንህብ ይግባእ ንሕና እውን ብግደና ኣብ ኮምታት ክንቅፅል ኣለና እስከ ኣብ ኩርናዕ ናይ ቢዝነስ ናይ ኤርትራ ሸውዓተ ወርሒ ገይረ ኣለኹ ኣነን ሰሎሞን ፀጋይን ዝተባሃለ ካላየይ እቶም ቀንዲ መስረትን ኣመሓደርትን ዘለና ኣብ ትካል ኢና ፍሬስቢክ መጀመርያ ከምታ ሽም ቅድምታት ሽም ምምፃእሲ እቲ ዓይነት ስራሕ ኣጋጣሚ እታ ሽም ኣነ የመልየላ ድሌትን እቲ ንመሸጣ ንሰብ ሒዙ ክኸይድ ደልዮ ድሌትን ካብኡ እዩ ተመሰረቱ ማለት እዩ ሱዳን ኣነ 2015 እየ ኣትየ ሰሎሞን 2 ዓመት ቀዲምኒ መፅዩ ኣጋጣሚ ኮይኑ ምስ ሰሎሞን ሌናና ኣብ ኣነ አይ ቲንክ ንሳት መስለነታ መፍትሒ ድሕረ ባይታ ስለ ዘይብልና እቲ ቻሌንጅ ህልዎ እዩ ማለት እዩ ተኾነ ግን እቲ ተተፈትሒው ከዓ ናብ ስራሕ ናብ ቢዝነስ ከም ዝቕየር ከዓ ይረኣየካ ማለት እዩ ሕጂታ መፍጠሪኣ ወይ ኣታታትኡ ምክንያት ከም ትሪእዎም ዘለኹም ኤርትራውያን አንተርፕረነርስ ወይ እውን መንእሰያት ኤርትራ መዕገተ ከም ዘይብሎም ናይ ብሓቂ ኣብ ኡጋንዳ ዝገብርዎ ዘለው ባዝ ሓድሽ ናይ ቢዝነስ ናይ ምፍጣር ክሬቲቭ ዝኾነ ሶሉሽንስ ተራ ንኣሽቱ ድኳናት ጥራይ ዘይኮነስ ዕብይ ዝበሉ ሱፐርማርኬት ቼይንስ ከምኡውን ከምዚ ናይ ኣብ ጁስ ድዩ ናይ ገለ ናይ ብሓቂ እዩ ዘተባብዓካ ናይ ብሓቂ ኩርናዕ ናይ አንተርፕረነርስ ናይ ኤርትራ ዳርጋ ኡጋንዳ ናምበር ዋን እናኾነት እያ ትመፅእ ዘላ ናይ ብሓቂ ድማ ይደስ ዝብለካ ኤርትራውያን መቸም ነዚ ከምዚ ዓይነት ሓበሬታ ክንህብ ከለና ንፈርህ እንዴና እቲ ኣብ ውሽጢ ዓዲ ዘሎ እንድሕር ዝርዮ ኮይኑሲ ቢዝነስ ናተይ ክገብር ንኡጋንዳ ክኸይድ ከይብልካ ንፈርህ ኢና ግን በቲ ከዓ ስቶሪስ ናይ ኤርትራ ንቅድሚት ክመፅእ እውን ደስ ዝብለና እዩ ኢንስፓየር ንክንገብር ንህዝብና እቲ ዝበለፀ እኳ ካብ ዓድና ከምኡ ዓይነት ሓደሽቲ ቢዝነስስ ቆይሙ ዕዉታት ቢዝነሳት ካብ ዓድና ንዓታቶም ፕሮሞት ክንገብር እዩ ተስፋና ግን ክሳብ ንሱ ዝብፃሕ ድማ ኤርትራውያን ኣብ ዘለዉ ሃልይዎም ክምዕብሉ ከለዉ ንቅድሚት ክመፁ ከለዉ ድማ ኩሉ ግዜ ክነተባብዖም ፅቡቅ እዩ ናይ መወዳእታ ዋዛ ካብ ዘይገብር ነዊሕ ስለ ዝገበርኩ እስከዚያ ሲቓት ንስምዕዋ እዚ ማዓረ ቤላ ቤንዳ ኣጋጣሚ ሰብ ክረክብ ምፅናሕኩም ነይ በዚ ውሽጢ ማሕስ ኣቲኹም ሕጂ ኣቐድም ኣቢልና ሰላም በለያ ሰላም ذكرك يا لغدي هو ذكريا تفرق قصة يتغيرن عاري انت لا أريكي وي أنا قا بمتانو لكن تقص تذكري إذا له كم يجي ترسلني كأنت نبرد دقيقة فيك هيدا كان نبرد قليفات كده حدا نبرد بتعمل قداس نبرد قليفات لي يرى اوكي عاد حزان نبرد كي جنا يفتحون طهوا عيلو تاني حني إيه بنفس أراجع يحبكنا معاري تحرك أزوك أنا غينا سكن هندوك يحبكني كرسي كم ما يتحزن واه أكيد حاجة داس خوينا ملس لاندو تملسلك تسمع لنا هاي تحسبيه وهو بيو
እዛ ድራማ እዚ ኣብ መንጎ ዓንዲ ተቀይር ዘሎ ሰብ ብዛዕባ ተዘረባ ግን ወይ ክሬቲቪቲ ናይቲ ስራሕንሲ ናይ ብሓቂ ዘገርም እዩ መቸም ኣብ ኤርትራ ዘሎ ድራማ ኣነ ብዙሕ ስለ ደይርዮ ክሪኦ ከለኹ ዘገርመን ነገራት ግን ኣሎ ብሪልየንት ንሕጂ ምስያ እዛ ደርፊ የምራያ ይጠበኪል እምባው በሰላም ካያ ክትርጉማልኩም ቅድሚ ነታ ደርፊ ኣብ ልበይ ዘሎስ ኩሉ ሰላም እዩ እናበለ ይዘርፍ ዘሎ ጠረፈ ወምራያ ከለ ተፀዊዕሲ ኣብ ልበይ ዘሎ ኩሉ ሰላም እዩ ዝብል ዘሎ ስለዚ ሰላም ይኹነልና እናበልኩ ምዛ ጥዕምቲ ደርፍን ምዛ ምጮት ሓፍትና ክገጥፈኩም ቴንክ ዩ ቨሪ ማች ፕሊዝ ላይክ ግበሩ ሸር ግበሩ ይተኹምን ሓሳብኩም ግደፉ ወለዎ የምራያ ይጠበኪል እምባው በሰላም ካያ ወለዎ የምራያ ይጠበኪል እምባው በሰላም ካያ ወለዎ የምራያ ይጠበኪል እምባው በሰላም ካያ ይጠበኪል እምባው በሰላም ካያ ይጠበኪል እምባው በሰላም ካያ